سلامتنا ننب زلهم يبصح كبراتن كبرانا زي دي دبليو انترناشونال نلومون غاشا حزنا لكم قريبنا لنا نايرومي غاشانا مختل بريزيدنت غزياو ممحدار تغراين حلافي كابينيه سيكريتيريات زي مؤخول محدران ديموكراتايزيشن جنرال صادقان غبرتن سيايوم حاويركمنا نخزلقو بخبر زعدم زلهو انا روبيل دانييلي جنرال زلونا غزا قديما بشمين بشم ادمص تملكتي دي دبليو انترناشونال لباوي مسغناي كقرب نمتوي كوننا كابتي هلوي بوليتيكا وكونتا تيغراي كنجمرمو منالوات كم حدا تيغراوي كم ونا اب مزنت زلو اكل نتهلوي بوليتيكا وكونتا كم يوم زكتاتلو زلو بسرون انتايو ناب كم زبل كونتا تاتي نازلو كم مجمرين غورو طبو يغني لي يا اب انا اودا امتي نازلنا يا انكو ناب حدش عامته بصحه بصحنا نخلاتنا كبر يدلي حدش عامته ناي سلام ناي رهوا عامت كون الله مني نخلو حزب تيغراي ابتي ياو كله تيغراي تيغراي زغلو طال على البوليتيكا هناتات كاتلو ناتي رديت انتعيو كاب بتعمي خبيد نايس انتت خوينات انا كنوز تنكركر نقول زلنا كافتو خوينات نور الوان لو مزحش خوينات ينزلنا ناي تصعب ادوم بالسم عندت كاب نكبرون دارغا خلت عامت كنكبر لنا لنا ስለዚህ ቀስ በቀስ ቱ ሰላም እና ጠንከራ ዘኸደሉ ቶም ደለታትና ድማ በሰላማዊ ፖለቲካው ቃልሲ እና ተማሉ ዘኸደሉ ሁኔታት ሰብ ይደለሎ ካብዚ ዝብገሱን ብዙሓት ሓሳባት ይለዓሉ እዮም። ስለዚህ ካብ ኩናት ናብ ሰላም ካብ ናይ ኩናት ተፃውኦ ናብ ናይ ሰላማዊ ፖለቲካው ቃልሲ ንሸጋገር ኣለና። እዚ ሽግግር እዚ ቀሊል ሽግግር ኣይኮነን፣ ብዙሓት ጉዳያት የልዕል እዩ። ስለዚህ ተብ ትግራይ ዘሎ ህዝብ ርእይ ዘሎ ናይ ፖለቲካ ኩነታት ሓደ ናይ እዚ ውፅኢት እዩ። ኣብ ከምዚ መሰለ ኩነታት ድማ ያው ከመይ እዩ ነይሩ እቲ ፖለቲካ ምሕደራና፣ ንምንታይ ኢና ከምቲ ኮይናዮ ዘለና ኮይና ዘለና፣ ንምንታይ ኢና በብግዚኡ ኣብ ኩናትና ኣተናስ ፀገም ዘጋጥመና ዝብል ሕቶታት ይለዓሉ ኣለው። እዚኣቶም መፍትሒ ዝመስሎ ኩሉ ሰብ ሓሳብ ይቅርብ ኣሎ፣ ያው ገፋሕቲ ምይጣት ይግበር ኣለው። ኣነ እዚኣቶም ከም ንቅድሚት ናይ ትግራይ ዕቤት ኢኮኖሚያዊ ዕቤት ማሕበራዊ ዕቤት ማለት እየ ዲሞክራሲ ምዕሩይ ምሕደራ ንኸመፅእ ያው ክንሓልፎም ዘለና ሓርጎፅጎፃት ገይረ እየ ዝሪኦም። ትምኒተይ እውን ናብ ዝለዓለ ፅቡቕ ነገር ከሸጋግሩና እዮም ኢለ እየ ዝኣምን። ያው ክንሓልፎም ዘለና እዮም ብኡ ንሓልፍ ኣለና ከም ገይረ እየ ዝርድኦ። ምናልባት እቲ ኣብ መሪሕነት ሕወሓት ዘሎ ኣፈላላይ ነቲ ኣጠቃላሊ ከም ትግራይ ፅልወና እዩ ዘሎ ርእቶታት እውን ካብዝን ካብትን ይዋዊኦም ዘለው ኣብ ውሽጢ ዓዳዊ ወፃእ ዘሎ ህዝቢ ትግራይ እውን ሰኸፈቱ ዝገልፀሉ ኩነታት እዩ ዘሎ። እቲ ኣፈላላይ ንምትዕራቅ እውን ፈተነታት ተገይሮም እዮም። ንምንታይ እዩ ክትዓረቕ ዘይከኣለ ወይ ድማ እቲ ዘሎ ኣፈላላይ ብስልጡን ፖለቲካዊ ልዝብ ክትዓረቕ ወይ ክፀብብ ዘይከኣለ ንምንታይ እዩ ክበሃል ይከኣል? ካብዚ ወፃኢ ካልእ ኣማራፂ ኣሎ ዲ ንትግራይ እውን ዝብሉ ካብ ግዱሳት ተጋሩ ዝለዓሉ ሕቶታት ኣለው። ኣብዚ መዳይ ርእቶኦም ኣነ ናይ እቲ ፖለቲካ ይከታተሎ እየ ይፈልጥ እየ። ኣብ ውሽጢ ውድብ ዝግበር ዘሎ ጉዳያት እውን ይሰምዕ እየ። ኣብ ገለገሊኡ እውን ተሳትፎ ብተባሃልናሉ እዋን ተሳቲፈ እየ። ግን ድማ ከም ኣባል ውድብ ስለዘይኮንኩ ብዛዕባ እቲ ውድብ ዘሎ ፈላላይ ንምንታይ ከምዚ መፅኡ ንምንታይ ከምዘይተፈትሐ ክፍታሕ ይኽእል ዶ ዝብል ብዙሕ ርእቶ ክበሎ ይደልን። ምክንያቱ ኣባል ውድብ ኣይኮንኩን እቲ ውድብ ባዕሉ ናይ ባዕሉ መንገዲ ክፈትሖ እዩ ኢለ እየ እንታይሽሙ ዝገብር። ህወሓት ኣብ ናይ ትግራይ ፖለቲካ ኣብ ናይ ትግራይ ማሕበራዊ ጉዳይ ዘለዎ ፅልዋ ይፈልጥ እየ። ያው ተጋዲለሉ እየ መሪሐሉ እየ ኣብ ዝነበር ኩሉ ዓቕመይ ዝኽኣሎ ክገብሮ ዝኽእል ነገር ገይረ እየ። ሕዚ ዘሎ ኩነታት እቶም ኣብቲ ውድብ ዘለው ኣባላት ውድብ ሓላፍነት ብዝተመልኦ መንገዲ
ክሕዝዎ እዮም ዝብል ተስፋ ኣለኒ ካብ ዝወፃእ ግን ተፈላላይ ኣብቲ ውድብ ዘሎ በጠቃላ ኣብ ናይ ትግራይ ፖለቲካ ዘሎ ፈላላይ ክዛረብ ይኽእል እየ ኣብ ውሽጢ እቲ ውድብ ዘሎ ፈላላይ ዝምልከት ግን ብዙሕ ኣባል ውድብ ስለዘይኮንኩ ብዙሕ ክዛረብ ይደልን እዚ ካብ በና ናብ ክሊ ስምዕነት ፕሪቶርያ ናብ ዝሓዝናዮም ሕቶታት ወይ ኣጀንዳታት ኢና ክንሰግር ናይ ታሪክ ኣጋጣሚ ኮይኑ ክቡር ጀነራል ኣካልቲ ጉጅለ ተላዛባይ ናብ ፕሪቶርያ ዘቕንዐ እዮም ነሮም እሞ ምናልባት ኣባል ምዃኖም ትፈጥረሎም ስምዒት ካብኡ ንጀምር ናብ ፕሪቶርያ ከይዶም ናይ ትግራይ ኮውዝ ሒዞም ኣካልቲ ተላዛባይ ጉጅለ ምዃኖም እንታይ ስምዒት ይፈጥረሎም ካብ ዝብል ንጀምር ያው ኣብቲ መኸታ ነይረ እየ እቲ ኩናት ዘብፅሖ ዝነበረ ጉድኣት ከታተሎ እየ ይፈልጦ እየ ነይረ ኣብ ህዝቢ ይኹን ኣብ ሰራዊት እዚ መጨረሻ ወገን እዚ ናይ ስኮርችድ ኤርዝ ፖሊሲ ዝብልዎ ዓይነት ናይ ኩናት ኣካይዳ እዩ እዮም እቶም ፀላእትና ዝኽተሉ ነይሮም ኣብ ዝሓዝዎ ቦታ ብምሉኡ ገዛውቲ በልማሚት የቃፅሉ ዝረኸቦ ሰብ ይቐትሉ እዚ ብምዕራባዊ ግንባር ዝነበረ ውግእስ ብፍላይ ልዕሊ ኢሎም ዓዲ ንብሪ ዓዳዕሮ ሰራዊትና እናተዋገ ዝነበረሉ እዋን ብሚታ ተሽሓ ዝቁፀር ተፈናቕለ ሰብ ኣብ ጎና ጎኖም ነይሩ እቲ ህዝቢ ክትከላኸለሉ ዘይትኽእል ህዝቢ ክተድሕነሉ ዘይትኽእል ብጣዕሚ ኣሸጋሪ ዝኾነ ኩነታት እናተዋግእኻ እውን ዕቅን ዘይብሉ ካብ ናብርኡ ተፈናቐለ እሞ ንሓደጋ ተቃልዐ ገዛውቱ ዝቃፅል ሂወቱ ዝጠፍእ ሰብ ሒዝካ ትውግን እናቐፀልካ ምኻድ ብጣዕሚ ኣሸጋሪ እዩ ነይሩ ብጣዕሚ ኣሸጋሪ ነይሮ ኩሉ ግንባራቶም ዓይነት ነገር የጋጥም ነይሩ ስለዚ ፕሪቶርያ ከይድናስ ናይ ሰላም ስምምዕነት ክነምፅእ ቅድሚኡ ተገበሩ ፈተነታት ነይሮም ሴሸልስ ተገበረ ንእሽተይ ፈተነ ነይሩ ኣብ ጅቡቲ ተገበረ ፈተና እውን ነይሩ ሓደ ክልተ ግዜ ሳቶም ፈይልና ገበሩ እዮም መፂኦም በቲ ደለናዮም መንገዲ ኣይከዱን ድሓር ናይ ፕሪቶርያ መፂኡ ፕሪቶርያ እውን ምስ መፀ እንታይ ሒዙልና ከም ዝመፀ ይንፈልጥን ክንውገስ ከለና ግን ከም ሓደ ትግራዋይ ኣብቲ ናይ ፕሪቶርያ ናይ ሰላም ስምምዕነት ተዋዲኻ ምስተባሃልኩ ብተሓጓሲየ ተቐቢለ እዩ ዝከኣለኒ ክፍትን ኢለ ከይደ ኣብዚ ግልፂ ክኾን ዘለዎ ያውቲ ናይ ትግራይ ፓርላማ ተመሊስና መፂናስ እንታይ ሽሙ ኮይኑ ስለዝነበረ ኣብ ስራሕ ስለዝነበረ እቲ ናይ ፕሪቶርያ ተደራደራይ ኣካል ናብ ናይ ትግራይ ፓርላማ ቀሪቡ ኩላትና ናብቲ ናይ ትግራይ ፓርላማ ቀሪብና ያው ቃለ መሓላ ገይርና እቲ ፓርላማ ኣፅሪቑልና ኢና ተዋፊርና እሞ ዝከኣለና ክንገብር ኢና ዝብል ስምዒት ኣብ ከም ዝመሰለ ታሪካዊ እዋን ድማ ዝከኣለነ ዝተዋፅኦ ንክገብር ስለ ኣጋጣሚ ስለ ዝረከብኩ ብታሓጓስ እየ ተቐቢለ እዮም እሞ ኣብ በዕሉ ኣብቲ ጉጅለ ኣብ መንጎ ኣባላት ዝለዓሉ ሕዚ እውን ሕቶታት ኣለዉ ምናልባት ጀነራል ሰሚዖሞ ክኾኑ ክእሉ እዮም እቲ ጉጅለ ዘይማንዴቱ እዩ ገይሩ ካብ ዝተዋህቦ ሓላፍነት ወፃእ ዝኸደሉ ኩነታት ኣሎ በቶም ውሳነታት ዝግለፅ ከም ኣብነት ዝለዓሉ እውን ብህዝቢ ዝተመርፀ መንግስቲ ክፈርስ ተወሲኑ እዩ መፅኡ ቤት ምክሪ እውን ክፈርስ ተገይሩ እዩ ዝብል ካብኡ ሕልፍ ኢሉ እውን ኣብ መንጎ ባዕሉ ናብቲ ናብ ፕሪቶርያ ዘቕንዐ ጉጅለ እቲ ሓደ ወሳናይ እቲ ሓደ ፀጉዕ ዝሓዘሉ ኩነታት እዩ ብመግለፅታት እውን ሰሚዕናዮ ኢና ምናልባት ኣብዚ ዝህዎ ርእቶ ተሃለወ ኢለ እየ ወል ቅድሚ ፕሪቶርያ ምካድና ያው እቲ ናይ ትግራይ ፓርላማ ናይ ፕሪቶርያ ተደራደርቲ ምስ ነፀረ ኣብቲ ሽዒጡ ነቲ ኩናት ብጠቕላላ ዝመርሕ ዝነበረ ሰንትራል ኮማንድ ኣኼባ ካይድና ኢና እንታይ ከመልና ኢና ናብዚ ጉዳይ ክንቀርብ ዝብል ነገር ተዘራሪብና ኢና ኣብ ከም ዝመሰለ እዋን እቶም ብዓለም ለኸ ደረጃ ፍሉጣት ዝኾኑ ደረጃታት ኣለዉ እዚ ንኸዶ ዝነበርና እቲ ማክሲመም ክበፅሖ ዝለዓለ ክበፅሖ ዝኽእል ነገር ተኩስ ጠጠቅ ምባል ከም ዝኾነ ንፈልጥ ኢና ነርና ካብኡ ድሓር ተኩስ ጠጠቅ ምሰበልካ ቀፂሉ ዝመፅእ በቲ ልሙድ ኮምፕሬሄንሲቭ ሲስፋየር ዝብልዎ ኣሎ ናይቶም ተፃባቐት ሓይልታት ደረጃ ዝውስን ዲፕሎይመንት ናይ ሓይልታት ዝውስን ብዙሓት ነገራት እውን ዝውስን ንፖለቲካዊ ድርድር በሪ ዝኸፍት ደረጃ ከም ዘለዎ ንፈልጥ ነርና
እቱ ፖለቲካው ድርድር ድማ ዳሐር ከም ዝመጽ ንፈልጥ ነርና እዚ ፈልጥና አይና ኸይድና ሴንትራል ኮማንድ ለኤልናይ ስለ ዝነበርና ክንከድ ከለና ሴንትራል ኮማንድ እቲ ተኽስተቶ ናይ ምባል ስራሕ ብዝተኻለ መጠን ብዝለዓለ እንታይሽሙ ብዝለዓለ ኮሚትመንት ክንሰርሕ ከም ዘለና ተረዳዲእና ኢና ኸይድና ስለዚ ተኽስተቶ ንምባል ሙሉእ ማንዴት ሒዝና ኢና ኸይድና እቲ ናይቲ ፓርላማ ጥራሕ ዘይኮነስ እቲ ሸዒጡ ውግእ ዝመርሕ ዝነበረ ሴንትራል ኮማንድ እውን ዝሃበና ማንዴት ሒዝና ኢና ኸይድና ስለዚ ማንዴት የነበረን ገለ ዝብል ምንም ተኣሽሙ የብሉን ማለት ተወሲ ጠጠው ንምባል ሙሉእ ማንዴት ሒዝና ኢና ኸይድና ካብ ተኽሲ ጠጠው ምባል ወፃኢ ዘለዉ ጉዳያት ንሕና ናብኣቶም ክንኣቱ ብዙሕ ድሌት ኣይነበረና ብግልፂ እውን ተኻቲዕና ኢና እዚ ሲ እቲ ናይ መጀመርያ ደረጃ ናይ ኮንፍሊክት ሪዞሉሽን ዝብልዎ ኣብ ኩናት ዝነብሩ ሓይልታት ፀገሞም ንምፍታሕ ዝወስድዎ ናይ መጀመርያ ስጉምቲ እዩ እሞ ዳርጋ ሓይሊ ኣብ ዘሎ ኣዝ ኢዝ ተኸስጠጦ ነብል ዝብል ተኣሽሙ ነይሩና እቶም መደራድርትና ይኹኑ እቲ ኢንተርናሽናል ኮሚኒቲ ንስኹም ያው ዕርፍ ኢልኩም እንደገና ኩናት ናይ ምግባር ልምዲ ስለ ዘለኩም እዚ ተኽስጠጦ ናይ ምባል ጉዳይ ፐርማነንት ንገብሮ ዝብል ነገር ኣልዒሎም ከምዚ መሰለ ነገር የለን እዚስ መሸጋገሪ እዩ ዝብል ነገር ኣልዒልና ይሰምዑና ስለዚ ዋላት ዝበልዎ ይኹን ኢልና ተቐቢልና ኸይድና ኢና ካብዚ ወፃኢ ናብ ፖለቲካዊ ጉዳያት ኣይኣተና ሓንቲ ነገር ዘለዓልናይ እንታይ እዩ ነይሩ እቲ ፖለቲካዊ ጉዳያት ብዳያሎግ ድሓር ከም ዝውዳእ ንፈልጥ ነርና ብኮንሰፕት ደረጃ እውን እሱ ንፈልጥ ነርና ብኣፕሮች እውን ከምኡ ኣፕሮች ጌርና ይኸይድና እቶም ሓደ ጉዳይ ግን ዝተለዓለ እንድሕር ቲፒኤልኤፍ ካብ ቴሮሪስት ሊስት ክነውፅኦ ኮይና እንድሕር ባጀት ክንፈቅደልኩም ኮይና እቲ ኤክስኪቲቭ ዝበሃል ኣካል ኢንክሉሲቭ ዝኾነ እቲ ቀደም ዝነበረ ኩናት ዘካየድ ዝነበረ የብሉን ከብለና ዝኽእል ናብ ናይ ኢትዮጵያ ፓርላማ ካብ ቴሮሪስት ሊስት እውን ንምልዓል ባጀት እውን ንምፍቃድ ዘኽእለና ኩነታት ክትፈጥሩና ኣለኩም ዝብል ነገር ኣልዒሎም ነይሮም እዚ ተኽስቲ ጠጠው ንምባል እንተኸፈልናዮ እውን ምንም ኣይኮነን ዝብል ተኻቲዕና ኢና እንቲ ዘሎ መንግስቲ ተቐቢልኩም ኪዱ ኢልና ግን ኣይንቕበልን ኢሎምና ስለዚ እቲ ኤክስኪቲቭ ምምዕራይ ኣብ ዝምልከት ተሰማሚዕና ኢና ካብኡ ወፃኢ ዘሎ ፖለቲካዊ ጉዳያት ዝምልከት ግን ድሓር ኣብቲ ፖለቲካል ዳያሎግ ከም ዝለዓል ኢና ኣንጠልጢልና ይኸይድና ምክንያቱ ብኣምር ደረጃ እውን እቶም ፖለቲካዊ ጉዳያት ብዙሓት እዮም እቲ መንግስቲ ምጥያሽ ሓደ ጉዳይ እዩ እቲ መንግስቲ ድማ እቲ ኤክስኪቲቭ ጥራሕ ኣይኮነን ካልኦት ኣካላት እውን ኣለዎ እቲ መንግስቲ ባዕሉ እቲ ኤክስኪቲቭ ከመይ ይቆም እውን ኣይተዘራረብናን ኢንክሉሲቭ ይኹን ጥራሕ ኢና ተዘራረብና እምበር ካሊእ ዘለዓልናይ ነገር ኣይነበረን ብኣቶም ወገን ዘለዓለ ሓደሓደ ነገር ነይሮም ግን ኣብዚ ምልዓሎም እውን ኣድላይ ኣይኮነን ብዙሕ እውን ናብቲ ሳብስታንስ ኣይኣተናን ስለዚ እቲ እዚ ሒዝና ተማኺርና ኣብ ውሽጥና ከመይ ጌርና ኢና እቲ ኤክስኪቲቭ ነቐምዎ ዝብል ነገር ሒዝና ምስኣቶም እንደገና ክንራኸብ ቆፀሮ ሒዝና ኢና ተፈላለዩና ድሓር ኣብዚ ምስ መፃእና እቲ ኤክስኪቲቭ ንምቋም ነዊሕ ግዜ ወሲዱልና ኣብ ውሽጥና ብዙሕ ሰብ ብዙሕ ገሊፅዎ እዩ እንደገና ኣነ ዝምልዓለ የድልየንን ዳርጋ 4ተ ወርሒ ቢሉ ወዲኡልና ድሓር ኸይዱ ኸይዱ ድማ እቶም ዓበይቲ ፖለቲካዊ ጉዳያት መንግስቲ ምቋም ጥራሕ ዘይኮነስ እቲ መንግስቲ ዋላቲ ኤክስኪቲቭ እውን ከመይ ይቁም እቲ ካልኦት ናይ መንግስቲ ኣካላት እውን ከመይ ይቁሙ ዝብል ብዳያሎግ ክፍታሕ ዝግብኦ ዝነበረ ነገር ኣብታ ናይቲ ኤክስኪቲቭ ሓይሊ ምቋም ጥራሕ ፎከስ ተገይሩ ድሕሪ 4ተ ወርሑ እውን እታ ነቲ ኤክስኪቲቭ እውን ናይ ምቋም ናይ ምውሳን ስልጣን ናብ ዓብዪ ኣሕመድ ኣሕሊፍና ሂብናዮ ዓብዪ ከም ዝውስን ኮይኑ ብዳያሎግ ኣይኮነን ተወሲኑ ኣብዚ ብዙሓት ነገራት ይለዓለ እዮም ዋላብቲ መንግስቲ ክቆም ከሎ ኮንፈረንስ ተካይዶ ዝነበረሉ እዋን እውን መመረፂ ሓሳባት ይቐርቡ ነይሮም ብዝኾነ ኮይኑ እዚ እቲ ሓደ እንታይ ሽሙ ምስኡ እቲ ፖለቲካል ዳያሎግ ከልዕሎም ዝግባእ ዓበይቲ እሹስ ድሓር ዝተላዓሉ ዓበይቲ እሹስ ነይሮም ቀልጢፍና ብተወደበ መንገዲ ዘየልዓልና እዮም ናይ ግዛኣታዊ ሓድነትና መምላስ ጉዳይ ዳርጋ ፋሪሱና ዝነበረ ኣጀንዳ እዩ ኣብ ትሕቲ መንግስቲ ኣብ ትሕቲ ማእኸላይ መንግስቲ ፅናሕ ኢሎምና ኣይፀንሐን ኢልና
تلعلنا كنكديلنا بولم بار بهجة من قسم مسرات فتح لهمنا زي تقبلنا من زينا زي أب نغوشيشن بدم كأتو دنورا نغيريو ناي هو حد كابترالس ليست موزعان اندقنا ري انسيسيت مقوارن حدا political agenda ايو political dialogue كأتو دنورا ايو بزحات كالو تلو ناي نبرا تلو ناي اسورا تلو بزحات political agenda تلو افتي بعويو دما ناي تخينات من كالن تايو نمن تاينا وزي مسينا كامل عنا خير ناس بحال قداي كل على نيرو في بوليتيكا اجندا قصيلو نتوز بس حقودات بعلم الهوي ترانزيشنال جاستيس بحال نسرح كما قلنا عنا تو حلف صقم ادرس الغوروز بحال كل على نيرو ان واي اب ما خل اب ناي بعلتنا هذه اندغنا بزح كزارو لي دلن ابنا بعلتنا حت خطو خاتينا تاع اكزيكتيف ناي مقام قداي ون بنايم أهلاي مجلسي وسانة خم تخون غيرنا هنا أنت عشمو غيرنا. سلزي حدا قلت كا جورد دل نجار أنت أيو. أبريتوريا توقسيت أتعاون نايم بال سمع معنا تكنفر من أخينا نسافر من عينا مزينا. مساعات تحزت نايت إكسكتيف باجيت نخسر دلنا قال ملة ملكت. إنكلوسيف جوروز ونجار تسمع معنا هنا. كابزوز عجن توم بوليتيكا أجنداتات بتعم بزحاتيهم. زياتهم يلعل نايم. أو كنا العلومون ينخل. ناي منقسط مقام بعلو نايت اكسكتيف راح يكون توم كانوا محاورات كم يمص عن عزل يقبلنا دوما اخلي منقسط يقبلنا انت هي مخانو هذك زارو ليكل كن كم اجندا بز تودب منقدي مستمع اخلي منقسط نيغوشيت غيرنا معلبي تقبلنا له ما يكون دحارب بترا ياو مجمره نايتو سرح فصامي نغر تلعلو نسبه كلهم تفلطو وتلعله تودلو منقدي توديو حنا ود غداي تلعيلو سون هز تفلطوت مزراره بخوين تلعيلو لو تو نايتوم غزاتا وحدنتنا نملاس كبر منقساسون دارغانا بيناو وسانانا بخدلو تدفيو ليرو عم مغاويت طرنفيلنا خيدنا وز غداي زين افتو عالم لهوي مدرخ كملسلو زبل خطع غيرنا ناو تمليسو تبانل اندغنا تمليسو افريكا افريكا حبرتو المصيوم اندغنا مرأي جميرنا سلازي تو ناي بوليتيكال ديالو غداي بايلاترال بزونه منقدر نحنا مع اخلاي منقستن بدن بي توديونا ان تدرادرنا زغنا يز يكونس اما اخلنا تمالقه انفورمال ركباتنا بزحه تو فورمال اورجانيز كون ركباتنا دخمه زخدلو خنتات يزلو حدا زي تي او فرقو غانا فرقو تاعش منير زول وزروا انا ايقبلون obviously اب كم زول سلازرب زلعله حلفنا تحيزو زخيد نايتو نيغوشيشن تيم حلفلو ترى سبا يكونن حلف نايتو نيغوشيشن تيم يو بسو اتم علم الهوي مدرادر تاكلات مستي نايتو منغستي زلعله مدرادر تدرادراي اون بحد غيرهم كراحو زدليلو بروسس نيرو يفلط يو مجمرة خلاتنا بحد جميرنا بزحج أو تأخوينو دحر نسبة لجوجل جينا نجمر ريلنا نسبة لجوجل توم كلتي يوم تدردرتي أو سينا حلوتنا أتينا نشتي فتينا أوون بزحك نسامع كألنا دحر بج رشا كافتم مدردرت حدا هو ركينياتا بار تي كافت حدا توانا مدردرن كلا عيون كافت على عيون تحدا مدردرن كلا عيون جينا نرخب لنا تراخبنا مس دكتور أبي ونا ترى هذا تي فاينالز بهال كسر مع الناس هالنجار سرحنا كم زي مثلا نجار لومودي ابني على ملحوظنا يدردر مسرح شعات سبع كاس شعات خا بوفت نوسان كاي تخيل تحلف إن تهو سب حلف إن تو مسرات غيره مسرح وينهم كسر حيق اليوم يلزقوم تهم سوات ونحويسو مسرح تلمد نجاريو كومينا غيرنا زي غيرنا جن مزمت أنا قطري بريف نجارهم ديرنا نخلهم بيرسونال أنا نتهم دحرون زارو سبات نتايل لكم حساب كم زين ولا لنا تايز رأيكم ديرنا نتي يوم ديرنا كش على حر حساب تلي ومون كنا استنفت ديرنا كل أثناء حوارت عكو كلنا كلون كل أثناء كم ديرنا زين يرو تمسرح نا بس ما قدينا خدنا من الوقت تقلل بين كاخر رأيك اللو تي سمعنا سلام كاوز غدت من هبزي أو كلتا شان عسران كلتا قطاع صرا أوروبا نابزي بزحات معوالتات اللو قلت زخون بزح زي الشامي معوالتات اللو تتوخسي دوم معوالت راح انتي كونس بدو حرقو سرقو معوالتات اللو
ዛጊዱን ገና ዘይተተንከፉ ብዙሓት ጉዳያት ከም ዘለው ርዱ እዩ ቦናነት እቲ ህዝብና ሓዝውን ኣብ ከቢድ ዝበሃል ማሕበረ ቁጠባዊ ቅልውላዊ እዩ ዘሎ እቶም ዙርያ መለስ ፀገማት ህዝብና ሕዝውን ይቕፅሉ እዮም ዘለው ካብዚ ብምብጋስ ሓደ ንምንታይ እዩ እቲ ውዕሊ ፕሪቶርያ በቲ ከድ ዝግብኦ ደረጃ ዘይከደ ወይ ዘይሰለጠ ብስሩ እውን ብውዕሊ ፕሪቶርያ መሰረታዊ ድሌት ረብሓ ጥቕሚ ህዝቢ ትግራይ ክረጋገፅ ይኽእል እዩ ዝብል ስፍሕ ዝበለ ኣጀንዳ እውን ዝለዓለሉ ኩነታት ኣሎ ጀነራል ፃድቃን ኣብቲ ግዜ ህዝቢ ትግራይ ብዝገበሮ ኩሉ መድያዊ ቃልሲ እቲ ህዝቢ ብዝኸፈሎ ከቢድ መስዋእትነት ኩሉ ዓይነት መስዋእትነት ደቂ እውን ኣብ ሰራዊት ኣትዮም ብዝገበርዎ ምጨፍጫፍ እቲ ናይ ፅንተት ኩናት ደው ክብል ክኢሉ እዩ ብናይ ፕሪቶርያ ስምምዕነት ኣብቲ እዋን ብናይ ፕሪቶርያ ስምምዕነት እቲ ኩናት ደው ምባሉ ትኽክል እዩ ካብኡ ዝሓሸ መማረፂ ኣይነበረናን ኣቕምና ቆይ ብፅሕና ኢለ የ ዝኣምን ስለዚ ብመሰረቱ ብናይ ህዝቢ ትግራይ ተዋደደ ቃልሲ መጨረሻ ወገን ድማ እቲ ዓለምለኻዊ ማሕበረሰብ እውን ብዝገበሮ ድጋፍ ማለት ሰላም ንክመፅእ ብዝገበሮ ፀቕጢ ናይ ፕሪቶርያ ስምምዕነት ተፈሪሙ እዩ እዚ ካብ ብዙሕ ፀገም ክንናገፍ ገይሩና እዩ ከም ህዝቢ መጠን ተወዲብና ቀፃሊ ዕድልና እውን ክንርኢ ከም ፖለቲካዊ ኤንቲቲ ተወዲብና ምስ ዓለም ይኹን ምስ ካልኦት መዳግቲ ኣካላት ክንዘራረብ ፀገማት እውን ክንሕግዝ ኣኽኢሉና እዩ ኣነ ከምኡ ገይረ እየ ዝሪኦ ካብኡ ዝሓሸ ካሊእ መማረፂ ኣይነበረናን ኣብቲ እዋንቲ ንምንታይ ናብ በፂሕና ካሊእ ዝሓሸ ነገር ዶ ክንሰርሕ ይምክኣልናን ካሊእ ጉዳይ እዩ ግን ኣብቲ ዝበፃሕና ምስ በፃሕና ዝሓሸ መማረፂ እሱ እዩ ነይሩ ኢልና ኢና ተቐቢልናዮ ከምኡ ኢልና ኢና ወሲድና ከምኡ ዓይነት እምነት ህዝውን ከምኡ እዩ ዘለና ከምኡ ዓይነት እምነት እዩ ዘለኒ እቲ ብናይ ውዕል ፕሪቶርያ መሰረት እቲ ኩሉ ድሌትና ክማልእ ዶ ይኽእል ይኽእልን ገና ክንሪኦ ዘለና ጉዳይ እዩ ፀንቂቕና ተጠቂምናሉ ኢና ናይ ፕሪቶርያ ስምምዕነት ዝብል ኣርኣያ የብለይን ናይ ፕሪቶርያ ስምምዕነት ብምምፁ ዝረኸብናዮም ረብሓታት ኣለው ኣትሊስቱ ምቅታል ደው ኢሉ እዩ እቶም ሰርቪስታት ተመሊሶም እዮም ተደጋጊሞም ብዙሕ ሰብ ገሊፅዎም እዩ ንእሽተይ ኣተንፍስ ክነብል ዕድል ሂውና እዩ ከም ፖለቲካዊ ኤንቲቲ ተወዲብና ንቀፀለ ዕድልና ከመይ ልዕና ንኸይድ ዝብል ክንርኢ ኣኽኢሉና እዩ ከምዚኦም ዝመስሉ ረብሓታት ኣለዎ ግን ድማ ናይ ፕሪቶርያ ዘይፈትሖም ብዙሓት ፀገማት ኣለው ግዛኣታዊ ሓድነትና ሙሉእ ሙሉእ ኣይተመለሰን ኣብቲ እዚ ማእኸላይ መንግስቲ ዝቋፀሮ ቦታ ዘለዉ ተጋሩ ብዘይመረፅዎም ምሕዳር ብዘይደልይዎ ኣገባብ እዮም ዝመሓደሩ ዘለዉ ካብኡ ክናገፉ ይደሊ እዮም እቲ ኣብ ናይ መፅለሊ ዝቕመፅ ዘሎ ትግራዋይ ብጣዕሚ ብዛ ስካሕክሕ ናብራ ይደፍእ ከም ዘሎ ንፈልጥ ኢና እዚኣቶም ኣይተፈትሑን እዚኣቶም ናይ በዓልትና ተወደበ ፃዕርን ተወደበ ቃልስን ካብ ኩናት ብመለስ ዘሎ ተወደበ ጠንካራ ቃልስን ናይ ዓለምለኸ መዳርግትና እቶም ንዙ ንክፍርሙን ዝሓገዙና ሓይልታት ፅዕንቶን ክንፈትሖ ክንቃለስ ኣለና ዝብል እምነት ዘለኒ ገና ሕዚ በቃ ካብኣቶምስ እቶም ኣብ ናይ ፕሪቶርያ ስምምዕነት ዝፈረምናዮም ጉዳያት ብምልኦም ኣይምለሱን ኣብ ዝበሉ መደምደምታ በፂሕና ኢና ካሊእ መንገዲ የብልናን ኣብ ዝብል ኣይበፅሕኹን ኣነ ገና ኤግዞስት ክንገብሮም ዘለና ክንሰርሖም ዘለና ነገራት ኣለው ንኣና እውን ዘዋፀአና ምስቲ ዝሓለፈ ናይ ፅንተት ኩነታት ኣጋጢሙና ዝነበረ በሰላ ህዝብና ዘሎ ፀገም ብሰላማዊ መንገዲ ክንዲ ዝተኸኣለ ኣቕምና ወዲብና እዚኣቶም ዝምለሱሉ መንገዲ ምፅዓር እዩ ዝብል እምነት ኣለኒ ተስፋ ዝቡ ነገራት እውን ኣለው እዚ ኣብ ራያ ተገበረ ተኣሽሞ ኣሎ ዋላ ንኣሽተይ ፀገማት ከም ዘለዎ ተሰማዕኹ ኣብ ፀለምቲ ዝተገበረ ነገር ኣሎ ኣብኡ እውን ንኣሽተይ ፀገማት ከም ዘለዎ ይሰምዕ እየ ግን ካብቲ ሙሉእ ብሙሉእ ካብራትና ቁፅሪ ወፃእ ዝነበረ ዝሓሸ እዩ ዘሎ ናብ ምዕራብ ትግራይ ንምእታው እውን ስምምዕነት ከም ዘሎ ይሰምዕ እየ እቶም ንዚ ጉዳይ እዚ ኦፐሬሽናል ብዝኾነ መንገዲ ብዘርዝር ሒዘሞ ዘለዉ ኣካላት ኣብኡ ስምምዕነት በፂሖም ከም ዘለዉ ይሰምዕ እየ እዚኣቶም ተስፋ ዝቡ እዮም እቲ ዓለምለኻዊ ሕብረተሰብ እውን ናይ ፕሪቶርያ ስምምዕነት ዓለምለኻዊ ስምምዕነት እዩ ናይ በይና ስምምዕነት ኣይኮነን
ናትናን ናይ ማእከላይ መንግስትን ስምምዕነት ጥራሕ ኣይኮነን ስፖንሰርስ ኣለዎ ኣሜሪካ ኣለዉ ኣፍሪካ ሕብረት ኣሎ ኢጋድ ኣሎ ኢሮፕያ ሕብረት ኣሎ እዚኣቶም ኩሎም ኣለዉ ነዚ ዝከታተሉ ሞኒተር ጉዳይ ኣብ ተግባር መውዓሉ ዝቋፀሩ ስትራክቸር እውን ኣሎ ሞኒተሪንግ ን ቨሪፊኬሽን መካኒዝም ዝበሃል ማለት እዩ ንሳቶም እውን በቢግዜኡ ሪፖርቶም የቕርቡ እዮም ስለዚ እዚ ሪፖርታት ይብል ኣሎ በቲ ስምምዕነት መሰረት ካብ ትግራይ ጠቕሊሎም ክወፁ ዝግብኦም ሓይልታት ዘይወፁ ኣለዉ ናይ ኤርትራ ሓይሊ መሊዑ ይወፀን ኣብ ልዕሊ እቲ ናይ ምዕራብ ትግራይ ካብ ቁፅጥር እናወፅአ ዘሎ ምዃኑ እዚ ሰሜናዊ ክፍሊ ናይ ጀሚርካ ክሻብ ባድመ ዘይረግዐ ናይ ገሊኡ ብፀላእ ሙሉእ ሻዕብያ ሙሉእሙሉ ተተሓዘ ገለገሊኡ ድማ እቲ ውፅእ ዘሎ ናይ ፀጥታ ፀገም ዘሎ ሰብ ቀሲኑ ዘይነብረሉ ዓይነት ኩነታት እዩ ዘሎ በቲ ስምምዕነት መሰረት እዚ ክመዓራረ እዩ ነይርዎ እቲ ዓለምለኻዊ ዶብ እውን ናይ ምሕላው ናይ ኢትዮጵያ መንግስቲ ሓላፍነት ምዃኑ እቲ ስምምዕነት ክሊርሊ ተቐሚጡ እዩ ከምኡ ኣይኮነን ዘሎ እዚ ስለዚ የተፈፀሙ ኣለዉ ክፍፀሙ ተስፋ ተገበረሎም ኣለዉ እቲ ዓለምለኻዊ ሕብረተሰብ እውን ኣብ ቀረባ ግዜ ምስ ገሊኦም ተራኺብና ነርና ኣብዚ ጠንካራ ቅዋም ከም ዘለዎም ሰሚዕና ኢና እቲ ናይ ፕሪቶርያ ስምምዕነት ብሙሉእነት ክፍፀመ ኣለዎ ዝብል ቅዋም ከም ዘለዎምን እዚ ዝምልከት ፅዕንቶ ይገብሩ ከም ዘለዎን ሰሚዕ ኢና ስለዚ እዚኣቶም ኩሎም ሓዊስካ ብሰላማዊ መንገዲ እቲ ስምምዕነት ክፍፀም ምግባር እዩ ዝሓሸ መማለፅን ህዝቢ ትግራይ ዝብል ኣረኣየ ኣለኒ ምናልባት ጀነራል እቲ ውሽጣዊ ዓቕምና ከም እቲ ናይ ምድርዳር ዓቕምና ምናልባት እቲ ናይ ስምምዕነት ፕሪቶርያ ከምቲ ናይ ቀደሞ ኣይኮነን ዝተረሳ ኣጀንዳ እዩ ኣብ ውሽጣዊ ጉዳይ ኢና ተፀሚድና ዘለና እቲ ምስሕሓብ እቲ ሓድነትና እውን ከም ቀደሞ ኣይኮነን እቲ ፅልዋ ንፈጥረሉ ዓቕሙ እናመንመነ እዩ ዝመፅእ ዘሎ ብኡ ደረጃ እቲ ማሕበረሰብ ዓለም እውን ከም ቀደሞ ኣይኮነን ኣብ ጉዳይ ትግራይ ኣጠቃላለዩ እቲ ናይ ስምምዕነት ፕሪቶርያ ተግባራውነት ዝብል እውን ኣሎ ምናልባት ናይ ውሽጣዊ ሕመቕና እቲ ናይ ፖለቲካዊ ኣፈላላይ ትግራይ ዘለትሉ ኩነታት ብኣሉታይ ፀልዎ ዶ ይኸውን ከምዚ ዓይነት ስክፍታ እውን ይለዓል እዩ ናተይ ስክፍታ እውን እዩ ብደንቢ ፀልዎ እዩ ብቱ ናይ ውሽጥና ዘሎ ኣብ ናይ ውሽጥና ጉዳይ ምፅማር ጥራሕ ዘይኮነስ ነንባዕልተና ተረጋሕና ሓይልና ጥርነፍ ኣቢልና ብሙሉእ ዓቕምና ኣብዚ ጉዳይ ዘተኮርና ዘይመኸድና ነቲ ናይ ፕሪቶርያ ስምምዕነት ኣብ ተግባር ምውዓል ብዓብዪ ፀልኦ እዩ እቲ ዋና ምክንያት ዋና ካልኣይ ኢልካ ምፍላይ ከፀግም ይኽእል እዩ ግን እቲ በቶም ተዘራደርትና ዝግበር ዘሎ ብዙሕ ነገራት ኣሎ ንሕና እውን ሞቺና ኣሎም ኢና ሞቺና ኣሎም ኢና ማለት ኣብ ውሽጥና ሓደ ኮይንና ንሰርሖ ስራሕ ብደንቢ ኣነፂርና ኣብኡ ንዓሰልና ንኸደሉ ኩነታት ኣይኮነን ዘሎ እቶም ውሽጣዊ ጉዳያት እናዓብለሉ ዓቕምና እናደኸመ ዝኸደሉ ኩነታት እዩ ዘሎ ሕዚ ሕዚ ኢንፋክት በቲ ዓለምለኸ ማሕበረሰብ እውን እቶም ዘደራደሩና ስፖንሰርስ ገለመለ ጥራሕ ዘይኮነስ እቶም ጎረባብትና ግዛዕ እውን ደጊም ትግራይ ኣኺልዎ እዩ ተደኺቡ እዩ ዓቕሙ እንታይ ሽሙ ከም ቀደም ኣይኮነን ዝብል ስምዒታት ኩሉ እና መፀ ይኸይድ ከም ዘሎ ይሰምዕ እየ ኣነ እዚ ትግራይስ ንልዕል ዝበለ ኣዕርዩ ጠንከረ ዓቕሚ ንምጥራይ ዝሓልፎ መስርሕ ዝዳለወሉ ዘሎ መስርሕ ገይረ እየ ዝሪኦ ዝኾነ ኮይኑ ግን ሕዚ ዘሎ ግን ከምቲ ዝሓተትካዮ ነቲ ናይ ምድር ዘርዒ ዓቕምና የዳኽሞ ዶ ዝብል ወዳኺምዎ እዩ ንሱ ቀልጢፍና ሓደ መልክዕ ክነትሕዞ ይግባእ ዝብል እምነት ኣለኒ ምስ ሰላም ተኣሳሲረ እውን ካብቲ ኣጀንዳ ንሱ ዘይወፃኹ ሕዚ ኣብ ዞባና ዝምዕሉ ዘለዉ ጉዳያት ኣለዉ ክቡር ጀነራል እቲ ጂኦፖለቲካዊ ኩነታት ተኣፋፋይ እናኾነ እዩ ዝኸይድ ዘሎ እቲ ናይ ዞባና ኩነታት ምርኣይ እኹል እዩ ዘሎ ሃገራዊ ክልላዊ ኩነታት እውን ፖለቲካዊ ኩነታት ኣለዉ ዝምዕሉ ዘለዉ ኩነታት ብጣዕሚ ተዓፃፃፋይ ዘይተገማታይ ዝኾነሉ ኩነታት እውን ኣሎ እዩ ካብዚ ብምብጋስ ስጋእታት ይለዓሉ ኣለዉ ካብቲ ሓፋሽ መስርሕ ሰላም ክዝረግዶ ይኸውን ተመሊስና ናብ ኩናት ክነኣትዶ ንኸውን ስክፍታታት ኣለዉ ምናልባት ከመይ እዮም ዝርእዎ እቲ ዞባዊ ኩነታት እቲ ዝምዕብል ዘሎ ሕዚ ኩነታት ብመንፅር ረብሓ ህልውና ትግራይ ከመይ እዮም ዝርእዎ ሓደ ነገር ኮይኑ ናብ ዕድል ናብ ረብሓ ከመይ ኢና ክንልውጦ ዝግበአና ዝብል እውን ተኣሳሲሮም ተዝምልሱለይ ክቡር ጀነራል
ወቲ ስፍታ ኣሎ እቲ ዞባነ ጠቕላላ ብጣዕሚ ተኣናፋ እዩ ቀደም እውን ተኣናፋ እዩ ሕዚ እንደገና ዝገደደ ኮይኑ ኣሎ ስለዚ ኣብዚ ኣነ ህዚ ብዙሕ ኣብ ተፈላለየ ግዜ ሓደሓደ ግዛዕ ይለዓል ስለ ዝነበረ ብዙሕ ክዛረበሉ ይደልን ግን ናይ ደገ ተኣናፋይ ምኳኑ ጥራሕ ዘይኮነ ዓለምለኸ ቆላሕታት ዝሰሓበ ከባቢ እውን እዩ እዚ ናይ ማእኸላይ ምብራቅ ናይ ቀይሕ ባሕሪ እዚኦም ኩሎም እናተተሓሕዙ ህዝብኒ ኣብ ጎረባብትና ዝምዕብል ዘሎ ሓደሓደ ምዕባለታት እውን ሪኢኻ እንታይ እሽሙ እዩ ኣብዚ ኩነታት እዚ ናይ ህዝቢ ትግራይ እቲ ብናተይ ኣመዛዝና ብናተይ ኣረኣያ እቲ ዋና ጉዳይ ክኾን ዘለዎ ኣብ ውሽጡ ሓድነቶ ጠናኺሩ ዓቕሙ ጠናኺሩ ንባዕሉ ናይ ውሽጡ ነገር ተማዕራርዩ ክኸድ ምግባር እዩ ናብ ኩናት ከእቱ ዝኽእል ኣብ ልዕለና ተፃዒኑ ዝመፅእ ንሕና ከየደለናዮ እንተ መፅኡና እንተኮይኑ እምበር ብናትና ናይ ኣተሓሕዛ ምብልሻዊ ይኹን ብናትና ሕርያ ወይ ድማ ጉጉይ ኣመዛዝና ናይ ኩነታት ናብ ኩናት ክንኣትወሉ ንኽእል ዕድል ብፍፁም ምውጋድ ይግባእ ዝብል እምነት እዩ ዘለኒ መሊስና ናብ ኩናት ንኣትወሉ መማረፅስ ይትረፍ ብጉጉይ ገምጋም ብጉጉይ ኣተሓሳስባ ብከየ ዝተብህልናዮ ዝተረፍና ንኣሽተይ ነገራት ተመሊስና ናብ ኩናት ንኣትወሉ ዕድል ከይፍጠር ዓብይ ጥንቃቐ ክንገብር ዘለና እዩ ዝመስለኒ ኣብ ልዕለና እንተመፅኡ ሰይ ንኣብነት ከይድና ከይድና ናይ ፕሪቶርያ ስምምዕነት ክንፍፅምና ከይድና ከይድና ብሰላማዊ መንገዲ ዘይነማልኦ እንተኮይና መሰልና ሓሊፍና ናሃብ ዝብል ኣረኣያ የብለይን ኣብ ልዕሊኡ ካልኦት ብዝኾነ ይኹን ገምጋም እንደገና ንኣና ከጥቆና ዝመፁ እንተኮይኖም ኣሕሊፍካ ምሃብ ወይ ስቕ ምባል ኣብ ህዝቢ ትግራይ ተለመደ ኣይኮነን ህዝቢ ትግራይ ብሓፂር ግዜ ክፍሎ ጦራት ኮራት ኣርምታት ክፈጥር ዝኽእል ምዃኑ ኣርእዩ እዩ ስለዚ ሓድሽ ነገር ኣይኮነን ደጊሙ እዚ ንክገብሮ ምን ዘፀግመሉ ነገር ኣይኮነን ከምዚ ዝመሰለ ዓብይ ተዓምቐ ሓይሊ ዘለዎ ሕብረተሰብ ናብ ኩናት ዝሃፀሉ ኩነታት ክህሉ የብሉን ብፍላይ ድማ ኣብ ውሽጥና ከመይ ኢልና ንቀፅል ዝብል ብዙሕ ሰሓቦ ክተተብ ዘለሉ እሞ ሓደ መልክዕቲ ናብ ዘይዕለብናሉ እዋን ትቐንዲ ስራሕና ክኾን ዘለዎ ናይ ውሽጢ ዓቕምና ምጥንኻር ናይ ውሽጢ ፀገማትና ምፍታሕ ሓድነትና ምጥንኻር እዩ ዝኸውን ምክንያቱ ንዝኾነ ይኹን ንዳግሚ ሕውየት ይኹን ንኩናት ይኹን እቲ መሰረታዊ ናይ ምድላው ስራሕ ፖለቲካዊ ስርዓትና መልክዕ ምትሓዝ እዩ ፖለቲካዊ ስርዓትና ንዝበዝሕ ህዝቢ ትግራይ ዝዕስል ክኸውን ምግባር እዩ እዚ እንተገርና ብዝኾነ ይኹን ካባና ወፃ ብዝኾነ ይኹን መንገዲ ዝመፅእ ፀገም እውን እንተልዩ ከምቲ ቅድሚ ህዝ ዝገበርናዮ ብሓፂር ግዜ ኣብ ውሽጥና ብዘሎ ዕሙቕ ሓይሊ ሓይልታት ፈጢርና ድላይና ክንገብር ንኽእለሉ ኩነታት ክፍጠር እዩ ብሓፂሩ ብሻላማላ ናብ ኩናት ከይንኣቱ ብጣዕሚ ከቢድ ጥንቃቐ ክንገብር ኣለና ከም ሕብረተሰብ ኢለ ኢለ የ ዝኣምን እቲ ሻላማላ ብዙሕ ክኾን ይኽእል እዩ ጠጋገየ ገምጋም ክኾን ይኽእል ሓደሓደ ፖለቲካዊ ረኣያታት ኣተሓሳስባታት ክኾኑ ይኽእሉ ኣነ እውን ከም ሃገረይ እቲ ወረ ይሰምዐ እየ ስኽፍታታት ኣለውኒ እቲ ወረ ሓቂ ድ ሓቂ ኣይኮነን ከረጋግፅ ኣይክእልን ግን በረኣያ ደረጃ ብዝኾነ ይኹን ካብ ዝኾነ ይኹን ገምጋም ተበጊሱ ካብ ዝኾነ ይኹን ኣተሓሳስባ ተበጊሱ ካብ ዝኾነ ይኹን ናይ ኣተሓሕዛ ጉድለት ተበጊሱ ዝመፅእ ኣብ ልዕሊ ህዝቢ ትግራይ ዝመፅእ ኩናት ከይመፅእ ብጣዕሚ ከቢድ ጥንቃቐ ክንገብር ኣለና ዝብል እምነት ኣለኒ እዚ ኩሉ እናገበርና ንዚ ሓሊፉ ዝመፅእ ነገር ተልዩና ግን ከምቲ ዝለመዶ ህዝቢ ትግራይ እንደገና ዓሲሉ ፀላእቱ ክምክት መሰሉ ከረጋግፅ ተረጋጊፁ ዝሓደረ ጉዳይ እዩ እዚ ከምዘይ ዝመሰለ ተዓምቐ ሓይሊ ዘለዎ ፕሩቭን ዝኾነ ዓቕሚ ዘለዎ ሕብረተሰብ ብዋዛ ዋዛ ናብ ኩናት ከይኣቱ እቲ ናይ ኩናት ዋጋ ዋላ ከምኡ ዓይነት ዓቕሚ እንተሃለወና ኣብቲ ኩናት ዝኸፈልናዮ ዋጋ ንፈልጥ ኢና እቲ ኩናት ክሳብ ክንደይ ማሕበረ ኢኮኖሚያዊ ጉድኣት ብፅሑ ንድሕሪት መሊሱና ከም ዘሎ ንፈልጥ ኢና ተኣከበ ቁስልታት ኣለና ነዊሕ ግዜ ተኣከበ ቁስልታት ኣለና ሳይኮሎጂካል ይኹን ፊዚካል ቁስልታት እዚኣቶም ክንሕዊ ኢና ክንቀሳቀስ ዘለና ስለዚ ክንደ ዝተኸኣለ ብሰላማዊ መንገዲ እቶም ድልያትና ክንመልእ
ሕብረትና ጠንኪርና ማክሲመም ጻሪ ኢና ክንገብር ዘለና ዝብል ኣረኣያ እዩ ዘለኒ። ትግራይ ንሰላም ዘለዎ ባህጊ ከም ህዝቢ ህዝቢ ትግራይ ንሰላም ዝኸፈሎ ዋጋ ዝፍለጥ እዩ። ምናልባት ኣብዛ ቀረባ እውን ዝሰማዕናዮ ነገር ነይሩ፣ ላዕለዎት ሰብ መዚ ግዜያዊ ምምሕዳር ትግራይ ምስ መንግስቲ ፌደራል ብምዃን ዓሰብ ንምትሓዝ መንፈስ ዘለዎ ክሲ ክንብሎ ኣፕሮፕሬት ድትቃል እርግጠኛ ይኮንኩን ከምኡ ዓይነት መንፈስ ዘለዎ ሓበሬታት ወዚዑ መዘራረቢ ዝኾነሉ ጉዳይ እውን ኣሎ። ምናልባት ኣብዚ ግልፅነት ምፍጣር ፅቡቅ ኣጋጣሚ ኢለ እየ ከምሕቶ ዘቕርቦ ዘለኹ። ኣነ እውን ሰሚዐየ ኣሰና ዝበሃል ናይ ቴሌቭዥን ሰበር ዜና ኢሉ ሕሊፍዎ እዩ ጀነራል ፃድቃንን ጌታቸውን ምስ ኣብይ ኣሕመድ ኮይኖም ዓሰብ ንምሓዝ ተሰማሚዖም ኣለዉ ኢሉ። እዚ ሓሶት እዩ፣ ደጊመ ይዛረብ ሓሶት እዩ። ህዝቢ ኤርትራን ህዝቢ ትግራይን ብዝኾነ ታሪካዊ ኣጋጣሚ ኣብ ክልተ ተኸፈለ ህዝቢ እዩ ዝብል እምነት ኣለኒ። እዚ ታሪካዊ ኣጋጣሚ ናትና ወለዶ መልክዕ ዘለዎ መንገዲ ክፈትሖ ኣይከኣለን። ነንባዕልትና እናተጓነፅና እቲ ንካሊእ ክውዕል ዝኽእል ዝነበረ ናይ ክልቴና ሓይሊ ነንባዕልትና ምጥፋእ እዩ ተረግሪጉ ንክልቴና ሒዙና ናብ ጥፋእት ዝኸይድ ዘሎ። እዚ ክፍታሕ ይደሊ እየ። እዚ ምፍታሕ እቲ መንእሰይ ወለዶ ንሕና ዝገበርናዮ ጥፋእታት እውን እናመዓራርየ ናይ ክልቲኡ ህዝቢ ድሌት መሰረት ገይሩ ናብ ቀስ ብቀስ ዝዓቢ ናይ ክልቲኡ ህዝቢ ብሰላም ምንባር ካብኡ እውን ንምክምዕብል ዝኽእል ነገር ንክመፅእ ይምነይ። ግን ሕዚ ብዘሎ ናይ ኤርትራ መንግስቲ ኣቶ ኢሳያስ ምስ ዝመርሖ ናይ ኤርትራ መንግስቲ ኣብ ልዕሊ ትግራይ ዝፈፀሞ ገበን ኣብ ልዕሊ ትግራይ ዝፈፀሞ ናይ ፅንተት ኩናት ብጣዕሚ ከቢድ ስለ ዝኾነ ብዓለም ለኻዊ መጋባእያ ክሕተት ኣለዎ ዝብል ኣረኣያ እዩ ዘለኒ። ብጀኖሳይድ ክሕተት ዘለዎ ስርዓት እዩ ኢለ ዝኣምን። ምዝ ስርዓት እዚ ናብ ዕርቂ ንመፀሉ ወይ እታ ማክሲመም ምዝ ስርዓት እዚ ክንገብራ ንኽእል ነገር ፒስፉል ኮኤግዚስተንስ ብልዎ ሰም ኣቦቶኦም ኮይኖም ንሕና እውን ኣቦታና ኮይና እቲ ነገር ብዝበለፀ ከይወሳሰብና ብካሊእ መንገዲ ዝፍትሐሉ ዕድል ከፊትና እቲ ተፈፀመ ወንጀል ድማ ብዓለም ለኻዊ መጋባእያ ክትሓዘ ኣለዎ ዝብል ኣረኣያ እዩ ዘለኒ። ንሕና ኢሳያስን ሰዓብቱን ዝፈጠርዎ ወንጀል ሓፀብቲ ክንኮን ኣይግባእን ኢለ እየ ዝኣምን። በጠቃላሊ ግን ካብ ናይ ህዝቢ ትግራይ ረብሓ ስለ ዝብገስ ህዝቢ ትግራይ ሕዚ ካብ ሰሜን ይምፃእ ካብ ደቡብ ይምፃእ ምስ ዝኾነ ይኹን ኮይኑ ናብ ኩናት ክኸደሉ ዝኽእል ዕድል ክውገድ ኣለዎ ዝብል እምነት ዘለኒ። መጀመርያ ባዕሉ ከተኩር ኣለዎ ዝብል ኣረኣየ ኣለኒ። ናይ ባዕሉ ፀገማት ክፍትሕ ኣለዎ ዝብል ኣረኣየ ኣለኒ። ካብዚ ብምብጋስ እቲ ናይ ማእኸላይ መንግስቲ ዶክተር ኣብይ ብዛዕባ ኤርትራ ዘሎ ሓሳብ ዝምልከት ፓብሊክ ዝወፀ እዩ ኣቕሪብዎ እዩ ብቴሌቭዥን ክዛዕ። ስለዚ ተሓብአ ነገር ኣይኮነን። ናይ ክልቴና ግን ኣረኣያ ኣነ ዝፈልጦ ናይ ጌታቸው ይኹን ናተይ ኣረኣያ ኣብዚ ናይ ህዝቢ እዋን ፎር ዛት ማተር ካልኦት እውን ካልኦት ምሳይ መሳርሕተይ ዘለዎ ናይቲ ግዜያዊ መንግስቲ ሰብ ስልጣን ብዝኾነ ይኹን ምክንያት ናብ ኩናት ንኣትወሉ ጉዳይ ክንወግድ ኣለና ዝብል ኣረኣያ እዩ ዘሎ። ገና ዝሓወይ ቁስል ኣለና፣ ብዙሓት ፀገማት ኣለውና ኣብ ውሽጥና ክንፈትሖም ዘለና ቀዳማይ ትኩረትና እዚኢና ክንገብር ዝብል ኣረኣያ ኣለና። ካብዚ ተበጊስና ናይ በዓልትና ፀገም ምስ ፈትሕና ንቅድሚት እውን እንተኾነ ፒስፉሊ እናነበርና እቱ ሓድሽ ወለዶ ብናይ ባዕሉ መንገዲ ኣብቲ ናትና ወንጀላት ዘይተጨማለቐ ኣብ መንጎ ክልቲኡ ህዝቢ ዘሎ ርክብ ብሓድሽ መንገዲ ንኡ ብዝጠዕሞ መንገዲ ከመዓራርየሉ ኩነታት ክነመቻችወሉ እዩ እቲ ትኽክለኛ መንገዲ ኢለ እየ ዝኣምን። ስለዚ ምስ ኣብይ ኣሕመድ ኮንካ ንኤርትራ ምውራር ግዛዕ ዝበሃል ነገር ሓሶት እዩ። ከምኡ ዓይነት ነገር የለን ኣይነበረን። እሞ ናብቶም ስራሕቲ ሪፎርም ምልስ ክንብል ክቡር ጀነራል፣ ምናልባት ግዜያዊ ምምሕዳር ትግራይ ውፅኢት እቲ ስምዕነት ፕሪቶሪያ እዩ። ዝጀመሮም ስራሕቲ ሪፎርም ነይሮም ግዜያዊ ምምሕዳር ትግራይ እቲ ዕላማኦም እንታይ እዩ ነይሩ? መበገሲኡ እንታይ እዩ ነይሩ? ኣብ ከይዲ
ሕቶታት ስለዝለዓለሎም እዮም እቶም ሪፎርም ዘርእሎ ዘለኹም ክቡር ጀነራል። ቃል ብቃል ብሽሙ ንፀውዕ እዮ እንተና እቲ ሪፎርም ፖለቲካዊ ሕፅቦ ንምካያድ ዝግበር ምንቅስቃስ እዩ ክሳምባ ብዋናነት ጀነራል ጻድቃን ዝመርሕዎ ካቢኔ ሴክሬታርያት ዘይምኡኽል ምሕደራን ዲሞክራታይዜሽንን ከም መሪሕነት እውን ጀነራል ጻድቃን ዝለዓለሉ ኩነታት ኣሎ ሕራይ ዝሰምዑ ኣሎ ዘይሰምዑ ኣሎ ያው በጠቃላለ ግን ብዙሕ ነገር ከም ዝረብ ይሰምዐ እየ ኣጋጣሚ ኮይኑ ናይቱ ሕዚ ተፈጢሩ ዘሎ ናይ ፖለቲካ ዕግርግር ብሓዲኡ ወገን ወይ ብካሊእ ወገን ናይቱ ዝለዓል ነገር መንፈሲ እናኾነ ይኸይድ ስለ ዘሎ ምንም ክገብሮ ኣይክእልን ዝኾነ ኮይኑ ግን እንታይ እዩ ሓደ ዝስማዕ ዝሰምዖ ነገር ግዜያዊ መንግስትስ ፖለቲካዊ ሪፎርም ንክገብር ማንዴት የብሉ እውን ዝብል ነገር ይለዓል እዩ ማንዴት ኣለዎ ኢለ ያነ ዝበገስ ምክንያቱ ናይቲ ግዜያዊ መንግስቲ ሓደ መሰረታዊ ዕላማ መረፃ ኣካይዱስ ብህዝቢ ንተመረፀ መንግስቲ ምርካብ እዩ መረፃ ንክተካይድ እቲ ኢንቫይሮንመንት ንመረፃ ተማዕራረ ክኸውን ኣለዎ ንተኣማናይ ዝኾነ ህዝቢ ዝድግፎ መረፃ ስልካ ንሽሞ ኣይኮነ መረፃ ዝግበር መረፃ ዝግበር ናይ ህዝቢ ተሳትፎ ብበዝሒ ንክተምፅእ ሞ ንዝኾነ ይኹን ስራሕ ዝኾነ ፖለቲካዊ ሓይሊ ዋና ዕላምኡ ነቲ ዝደልዩ ዕላማ ህዝቢ ምዕሳል እዩ ስለዚ መንግስቲ ኮንካ ክትወፅእ ከለካ እውን ኩሉ ህዝቢ ኣብቲ ተቐምጡ ዕላማ ክዓስለልካ ትደሊ ኢኻ ምንታን ቀልጢፉ ክፍፀመልካ እዙ ንክትገብር ኢኻ ናይ ህዝቢ ኮንሰንት ተሓትት መረፃ ተሓትት ስለዚ መረፃ ምክያድ ሓደ ናይ ግዜያዊ መንግስቲ ማንዴት እዩ መረፃ ኣካየድካ ስንተመረፀ መንግስቲ ምርካብ ሓደ ማንዴት እዩ ሓደ እዚ እዩ ካልኣይ እቲ ኩነታት ይጠልብ እዩ ብከቢድ ናይ ፅንተት ኩነት ሓሊፍና ዋላ እዚ ህዝቢ ቀረባ ግዜ ተረኣየ ኣብ ትግራይ ክንከድ ከለና ናይ ህዝቢ ድሌት ተንፀባርቀሉ ነገር ስግዜኡ ንግደፎ ዋላ ቅድሚኡ እውን እንተኾነ በቲ ዝሓለፍናዮ መስርሕ ሓሊፍና ከምቲ ዝነበርናዮ ክንቅፅለ ይንክእልን ክንሪኦ ኣለና ካይዳና ዝበለ ኣተሓሳስባ ኣብ ብዙሕ ትግራዋይ ነይሩ ዝበዝሕ ውሕድ ንክደፎ ሞ ኣብ ብዙሕ ትግራዋይ ነይሩ ብፍላይ እቲ ምሁር ከተመኛ ኣብ ዳያስፖራ ዘሎ ትግራዋይ ብዛዕባ ናይ ትግራይ ፖለቲካ ብንቕሓት ዝከታተል ሞ ዝፈልጥ ለውጢ ክህሉ ኣለዎ ናይ ፖለቲካዊ ስርዓትና ዝብል ኣረኣያ ነይሩ ናይ ትግራይ ፖለቲካዊ ማሕበረ ኢኮኖማዊ መሰረት ተቐይሩ እዩ ኣብ 30 ዓመት ቅድሚ 30 ዓመት ዝነበረ ፖለቲካዊ ኣተሓሳስባ ሕዚ ከም ዘለዎ ስኢሉ ክቕፅል ኣይኽእል ብዙሕ ተምሃረ ኣምቢሽን ዘለዎ እቲ ናይ ግሎባላይዜሽን ምክንያት ኮይኑ ድማ ምስ ብዙሕ ዓለም ብብዙሕ መንገዲ ዝራኸብ ስለዚ ብዙሕ መዕቀንታት ዘለዎ ብዙሕ ባህጊ ዘለዎ መንእሰይ ፈሪ እዩ እዚ ሕዚ ክልወጥ ይደሊ እዩ እዚኣቶም ኩሎም ዓይንኻ ዓሚትካ ኣይንሪኦኩም ንክትበሎም እንተዘይኮይኑ ለውጢ ክግበር ኣሎ እዚኡ እቲ ሓደ እንታይ ሽሙ መካይዳና ድማ ብናተይ ኣረኣያ ሓደ ዓብይ ጉድኣት በፂሑና ዓብይ ፈይለር ኣጋጢሙና ከም መራሕቲ ንባዕለይ እውን ሓዊሰ ማለት እዩ ኢለ ዝሓስቦ ነገር ኣብ ትግራይ ናይ ኩሉ ህዝቢ መንግስቲ ኣብ መምስራት ደኺምና ኢና ናይ ሓደ ፓርቲ መንግስቲ እዩ ነይሩ እቲ ፓርቲ ክሓምም ከሎ እቲ ፓርቲ ተቓሊሰሉ እየ ቤተሰበይ ኣዕርክተይ መትዓቢተይ ኩሉ ሒዘ ክቃለሱ ዝደልዮም ብሙሉእ ኣቶም እውን ክግበር ዝግበር ነገር ብሙሉእ እናገበርኩ ሓሊፈ እየ ኣብኡ ጣዕሳ የብለይን ኩርዓት ጥራሕ እዩ ዘለኒ ኣብቲ ዝገበርኩ ቃልሲ ማለት እየ ሕዚ ዕድመ ሂውኒ ክሪኦ ከለኹ ድማ በቱ ዝመፀናሉ መንገዲ ምኻድ ንህዝቢ ትግራይ ናብ ሓደጋ ዝውድእ ዘሎ ምዃኑ እናርአ ክኸይደ ሕዚ ብዙ ኩናት ዝረእኽዎ ነገር ኣይኮነን ቅድሚኡ እውን ተረኣየኒ ነገር እዩ ስለዚ ቀፀላይ ህዝቢ ትግራይ ናብ ልምዓት ናይ ህዝቢ ትግራይ ዓቕሚ በዘይ ምንም ዓጋታይ ናብ ቅድሚት መፅኡስ ነቲ ሕብረተሰብ ክልውጥ እቲ ፖለቲካዊ ስርዓት ክቅይር ኣለዎ ዝብል ኣረኣያ ኣነ እውን ኣለኒ ነይሩኒ ቅድሚ ኢሉ ነይሩኒ ቅድምቲ ኩናት ኣብቲ ኩናት ክንኣቱ ከለና እውን ዝበለፀ እናርእኽዎ መፅአ ድሕሪኡ እውን እዚ እናርእኹ መፅአ ስለዚ እቲ ንብህጎ ዓይነት ስርዓት ንምምፃእ ነዊሕ ግዜ እዩ ዝውድእ ናይ ወለዶታት ስራሕ እዩ ብናተይ ዕድመ ሲትረፍ ብናትኩም ዕድመ እውን ዝመላእ ይኸውንን ኣብዚ ናይ ሕዚ ግዜና ግን ንእሽተይ መሰረት ክነቕምጠሉ ዘለና ጉዳይ እዩ ዝኸውን ቱማ ንዴት መሰረት ገይርና ቀፀላይ መረፃ ምክያድ
ማንዴት ናይ ግዚያው መንግስት ምኾኑ ፈሊጥና ተቀጸላይ መረጻ ተማዓራረየ ነገር ንኽንፈጥር ኣብ ትግራይ ውን ናይ ትግራይ ፖለቲካ ንኽዝምን ዘኽእል ኣፋፍኖት ክንከፍት ክንጅምር ኣለና እዩ እቱ መበገስ እዩ። እዚ እቲ ሓደ ዓብዪ መበገስ እዩ። እዚ ንምግባር ድማ ክንዲዝ ከኣልናዮ ኣብዚ ናይ ሕዚ እዋን መንግስትን ፓርቲን ንፍለዮ። ፓርቲ ናይ ባዕሉ ስራሕ ይስራሕ፣ መንግስቲ ድማ ናይ ባዕሉ ስራሕ ይስራሕ። ክሳብ ክንደይ ክንከር ንኽእል ገና ንርያ ኢና ዘለና። ዝወዳእናዮ ነገር ኣይኮነን፣ ግን ዝወዳእናዮ ነገር ኣይኮነን ማለት ሓሳብ የለን ማለት ኣይኮነን። ሓሳብ ዝሓዝናዮ ኣሎ፣ እሱ ድማ እናርአና ምስ ህዝቢ እናተማኸርና ዝግበር ነገር እዩ ዝኸውን። ግን ብኡ ንጀምሮ ነቲ መንእሰይ ተምሃረ ወለዶ በሪ ክንከፍተሉ ንኽእል ዕድል እናርአና ንኽድ ኢልና ኢና ጀሚርና። ስለዚ እዚኡ እቲ መበገስ እዩ። ሕዚ ኣብዚ ያው እቱ ሓደሓደ ግዜ እውን ዘረባታት ሰሚዐ እየ። ሪፎርም ዝበሃልስ ካቢነ እውን ኣይተማየጠሉ ናይ ዝረኣዮን ገለ ዝበሃል ነገር እውን እዩ ሰሚዐ እየ። እተን ዓበይቲ ናይ ሪፎርም ኣጀንዳ፣ እቲ ሓንቲ ዝዓበየት ናይ ሪፎርም ኣጀንዳ ንኩሉ ሓቆፋይ ዝኾነ እቲ ቤት ምክርና ብሻላማላ ይኹን ብናይ መንግስቲ ውሳነ ናይ ማእኸላይ መንግስቲ ይኹን ብዝኾነ ይኹን መንገዲ ካብ ፈረሰ ንኡ መተካእታ ዝኾን ካውንስል ንቑም። እቲ ካውንስልና ድማ ሓቆፋይ ንገብሮ ካብ ዳያስፖራ፣ ካብ ናይ ትግራይ ናይ ንግዲ ሕብረተሰብ፣ ካብ ሲቪል ሶሳይቲ፣ ካብ ሰራዊት፣ ካብ ፖለቲካ ፓርቲታት፣ ካብቱ ኣብ ገጠርን ኣብ ከተማን ዘሎ ናይ ህዝቢ ትግራይ ዝውከል ኣወካኽላ ጌርና ሓደ 105 110 ዝኾን ሰብ ዘለዎ መሰረታዊ ናይ ትግራይ ፖለቲካዊ ጉዳያት እናርአየ ዝውስን ካውንስል ንቕሙ ሞ እዚ ካውንስል እዚ የሸጋግረና ዝብል ሓሳብ እዩ። እቲ ሓደ መሰረታዊ ናይ ሪፎርም ኣጀንዳ እዚ እዩ። እዚ ካቢነ የፅድቕዎ ናብ ካቢነ ገፊሕ ፕሮሰስ ኣካይድና ናይ ፖለቲካ ፓርቲታት ማየጥና ናይ ወፃኢ ሕብረተሰብ ማየጥና ንኩሎም ማየጥና ድሓር ናብ ካቢነ ቀሪቡ ነዊሕ ምይጥ ኣካይድናሉ ካቢነ የፅድቕዎ ንፀደቐ እንታይሽሙ እዩ። እቲ ሓደ ዓብዪ ናይ ሪፎርም ኣጀንዳ እዚ እዩ። እዚ ብናተይ ኣረኣያ ፀዲቁ ዘሎ ናይ ካቢነ ዘፅድቆ ናይ ካውንስል ኣቃውማ ነቱ ላዕለዋይ ፈፃማይ ኣካል ማለት ነቱ ናይ ግዜያዊ መንግስቲ ፕረዚደንት ከውርድ ክሰቅለ ይኽእል እምበር ካብኡ ብመለስ ዘለዉ ብጣዕሚ ዓበይቲ ዝኾነ ፓርላማ ናይ ዝኾነ ዓዲ ፓርላማ ዝሕዞም ስልጣናት ዝሓዘ ካውንስል ኮይኑ እዩ ብካቢነ ፀዲቁ ዘሎ። ባጀት ይውስን፣ ኦዲት እሱ ይቋፀር፣ ፍርድ ቤታት ይሾም፣ ማስ ሚድያ ይቋፀር፣ ናይ ልምዓት ድርጅታት ይቋፀር፣ ናይ ምክር ቤታት ናይ ወረዳ ናይ ጣብያ ምስኡ ቀጥተኛ ርክብ ክህልዎም ይገብር፣ ንመረፃ ተመቻችዎ ኩነታት ይፈጥር፣ ቀፀላይ መረፃ ኦቨርሳይት ናይቲ መረፃ ይህልዎ። ከምዚኦም ዝብሉ ኣብቲ ዶክመንት ፓብሊክ ዶክመንት ስለዝኾነ ኩሉ ክትሪእዎ ትኽእሉ ኢኹም። ከምዚኦም ዝብሉ ነገራት እዩ ገይሩ ዘሎ። እቲ ሓደ ናይ ሪፎርም ኣጀንዳ እዚ እዩ። ናይዚ ኣጀንዳ እዚ ዋና ዕላምኡ ህዝቢ ትግራይ ናብ ሓደ ንክመፅእ ንምግባር እዩ። ዝተፈላለየ ፖለቲካዊ ኣተሓሳስባ ዘለዎ ሓይሊ ኩሉ ንትግራይ የገድሸኒ እዩ ዝብል ሓይሊ ንኩሉ ክትእክቦ ስለ ዘይትኽእል ብተሰማማዕናሉ መስርሕ መሪፅና እቶም ተቃውምቲ ፓርቲ እውን ገዛኣይ ፓርቲ ሽዒቱ ገዛኣይ ፓርቲ ዝነበረ ህዝቢ እውን ስቲል ኣብ ታእሽሙ ዘሎ ኣብ ናይ ባዕሉ ፖለቲካዊ ምስሓሓብ ዘሎ ሲቪል ሕብረተሰብ ዳያስፖራ ኩሎም ብቻቶም ዝገለፅኩዎም ተኣኪቦም ንትግራይ ሲ ኣብዚ ብጣዕሚ ቀጢን ዘበን ካብ ኩናት ናብ ሰላም ብንሸጋገረሉ እሞ ብዙሕ ፀገም ኣብ ዘለና እዋን ይህን ምሄ እናተባሃልና ዝጠቕመና ነገር እናወሰና ንሕል ከሸጋግረና ይኽእል እዩ ተባሂሉ ዝመፅ ሓሳብ እዩ። እዚ እዩ እቲ እንታሽሙ ካውንስል ድሓር ኣብ ካቢነ ጥራሕ ዘይኮነስ ኮንፈረንስ ክነካይድ ከለና ግዜያዊ መንግስቲ ክነቁም ኮንፈረንስ ክነካይድ ከለና እውን ወሳናይ ዝኾነ ዓቕሚ ዘለዎ ኣካል ንቁም ዝብል ሓሳብ ቀሪቡ ነይሩ። የለን ከምኡ ክኾን የብሉን ዝብል ሓሳብ ቀሪቡ፣ የለን ከምኡ ክኾን የብሉን ዝብል ሓሳብ ኣሸኒፉ። ንሱ ምስ ዓረ ግን ተቐፀላይ ዝመፀ ነገር እንድሕር መንግስቲ ፓርላማና ዘይቕበለና ኮይኑ ናይ ማእኸላይ መንግስቲ ትፀንሐ ፓርላማና ዘይቕበለና እንተኮይኑ እዛ ኣማካሪ ካውንስል ክነቕሞ ኢና ተባሂሉ እዩ ተወሲኑ። ካብ ካቢነ ንላዕሉ እውን ኮንፈረንስ እውን ሪእዎ ነይሩ እዩ ማለት እየ። እቲ ሓደ ዓብዪ ናይ ሪፎርም ኣጀንዳ እዚ እዩ። ዘይተረኣየ ዘይተፈለጠ ሓድሽ ካብ ዛዕ ዝመፀ ኣጀንዳ ኣይኮነን። መበገሲኡ እውን ናይ ህዝቢ ትግራይ ሓድነት ከምፅ እዩ ተባሂሉ ስለተኣመነሉ እዩ። ናይ ህዝቢ ትግራይ ሓድነት ምምፃእ ማለት ንዝኾነ ይኹን ነገር ዋላ ናይ ፕሪቶርያ ስምምዕነት ንምፍፃም እውን ዓቕሚ ንኣኪብና ሓይሊ ንኣኪብና ተደራደርትና እውን ዓቕሚ ንሃብና
ኖብ ንብለሉ ኣኖ ናበልና ክንከይድ ስለ ዘኽእለና እዩ ናይ ሰላምን ኩናትን ጉዳይ ኣብ ዘለዓለሉ እዋን እውን ናይ ሰላምን ኩናትን ጉዳይ ብጣዕሚ ዓብዪ ኣጀንዳ እዩ ዝኾነ ንእሽተይ ግሩፕ ክውስኖ ዘሎ ኣጀንዳ ኣይኮነን ሕብረተሰብ ከም ሕብረተሰብ ክመኸረሉ ዘሎ ኣጀንዳ እዩ ከምዚ ዘሎ ነገር እንተመፅኡ እውን እዚ ናይ ህዝቢ ትግራይ ውክልና ዘሎ ፖለቲካል ሌጅትመሲ ዘሎ ኣካል እቶም ዓበይቲ መሰረታዊ ጉዳያት ንክውስን ኣብ ዝኽእለሉ ፖዚሽን ክቕምጠና እዩ ንቐፃላይ ሰላም ተሰሚሩ ሞ ናብ ልምዓት ተኣቲና እውን ናይ ትግራይ ናይ ኢኮኖሚያውን ናይ ህዝቢ ሓይሊ ዓቕምን ናብ ልምዓት ክንእቱ የኽእለና እዩ ምክንያቱ ናይ ልምዓት ኣካላት እውን ንስ ይቋፅረን ኢልና ኢና ወሲድና ኣብቲ ናይ ካቢነ ውሳነ እቲካብ ምስሊ ይቋፅረን ኢልና ኢና ወሲድና ሶ እዚኡ እቲ ሓደ ዓብዪ ናይ ሪፎርም ኣጀንዳ እቲ ካሊእ ናይ ሪፎርም ኣጀንዳ ናይ ድዕ ምናልባት ተልዕሎ ትኾን ከም ሕቶ ግን ናይ መንግስቲ ውዳበ ናይቲ ካቢነ ውዳበ ምዕራይ ዝምልከት እዩ ካቢነ ክቆም ከሎ መጀመርያ ብዙሓት ኣሽዒቱ ዝነበረ ነገር መበገስ ገይሩ ይቆይሙ ድሓር ካቢነ ኮይንና ምስ ቆምና ግን ኣነ ተናእሰ ዝሪኦ ክልተ ግዜ ኣብ ክልተ ናይ ካቢነ ኣኼባ ውዳበና ነመዓራርልና ወሲድና ኢና ስለዚ እቱ ናይ ውዳበ ምምዕራይ ጉዳይ እውን ብካቢነ ተላዒሉ መሰረታዊ ኣድላይነቱ ምርዳእ ጌርናሉ ዝነበርና ኣጀንዳ እዩ ድሓር እዚ ከመይ ጌርና ንስራሓዮ ዝብል ካቢነ ክመየጠሉ ዘሎ ኣጀንዳ ኣይኮነን ናይ ኢትዮጵያ ማነጅመንት ኢንስቲትዩት ዲካ ተምፅእ ወይስ ውሽጢ ዓዲ ብዘሎ ስራሓ ኢካ ትሰርሖ እቶም ክፍፅሙ ዝኽእሉ ኣካላት ክሰርሕዎ ዘለዎም ጉዳይ እዩ ናብ ካቢነ ዝመፅእ ጉዳይ ኣይኮነን ኣነ ፐርሰናሊ ምስ ካልኦት ምሳይ ኮይኖም ዝሰርሑ ሰባት ዝመረፅናዮ ካብ ኣብ ትግራይ ዘሎ መሊሱ እንደገና ኣብኡ ዘሎ ብዘ ሴም ፓራዳይም እናርአዮ ዝኸይድ ሓደ ውፅእ ዝበለ ሰብ ንክሪኦ ምእንታን ካልኣይ ምስ ናይ ኢትዮጵያ መንግስቲ ኣብቲ ፌደራል ስርዓት ስለ ዘለና ካብኡ ክሻብ ዘይወፃእና ሃርሞናይዝድ ክኸውን ምእንታን እሞ ነቲ ግዜያዊ መንግስቲ ሒዝዎ ዘሎ ስትራቴጂክ ኦብጀክቲቫት ፊት ብዝገብር መንገዲ ክስራሕ ምእንታን ኣብዚ ልምዲ ዘሎ ኣካል ንቁም ኢልና ልምዲ ዘሎ ኣካል ንምፅ ኢልና ናይ ኢትዮጵያ ማነጅመንት ኢንስቲትዩት መሪፅና ኢና ናይ ገንዘብ ናይ ሪሶርስ ፀገማትና እውን ንምፍታሕ ንእሽተይ ዝተዋፅኦ ስለ ዝነበሩ ሓደ ግልፂ ክኾን ዘለዎ ነገር ኣዚ እንታይ እዩ ውዳበ ምምዕራይ ታክቲክ እዩ ስትራቴጂ ኣይኮነን ሓደ ስትራቴጂክ ኦብጀክቲቭ ኣለካ ነቲ ስትራቴጂክ ኦብጀክቲቭካ ንምምላእ እንታይ ዓይነት ኣወዳድባ እንተሓዝኩ ሓይሽልካ ኢኻ ተልዕል ስለዚ ከምዚ ዝመሰለ ስራሕ ልምዲ ዘለዎ ምስ ካልኦት እውን ሃርሞናይድ ክኾን ዝኽእል ኣሰራርሓ ክሕግዘና ዝኽእል ካብቲ ናትና ተለመደ ተሓሳስባ ውፅእ ኢሉ ክርኢ ዝኽእል ኣካል ነምፅእ ኢልና ምፅና ኣስሪሕና ኢና ምስ ኣስራሕና እውን ምስ ኣትሊስት ፕረዚደንሲ ሰለስተና ሰለስተ ግዜ ርእናዮ ኢና ንሳቶም ዘፅንዕዎ ፅንዓት ሰለስተና ርእናዮ ኢና እቲ ሓደ ግዜ ድ ክልተ ግዜ ካልኦት እውን ሓዊስና ርእናዮ ኢና እቲ ካሊእ ናይ ሪፎርም ኣጀንዳ ዝበሃል ነቲ ውዳበ ምምዕራ እዩ ኣድላይነቱ ብካቢኔ ተማይጥና ኣሉ ኢና ኣሰራርሑኡ እቲ ስራሕ ኣነ ዝመርሖ ቢሮ እናተኸታተሎ ኣብ ስራሕ ኣትዩ እዩ ዝመረፅናሉ ምክንያት ተዓንትዎ ዝገለፅክዎ እዩ ካሊእ እንታይ እሽሙ የብሉን እቲ ካሊእ ናይ ሪፎርም ኣጀንዳ ብዙሕ ሰብ ከምዚ ሚስጥር ኣለዎ ገለመለ ገይሩ ዝሓስቦ ኣጀንዳ ኣብ ትግራይ መረፃ ንክነካይድ ናይ ትግራይ ዲሞክራሲያዊ ስርዓት ንእሽተይ መሰረት ንክሕዝ ምእንታን ናይ ፖለቲካዊ ምንቅስቃስ የድልየና እዩ ኢልና ኣሚንና ሓደ ዕብይ ዝበለ ኮንሰፕት ኖ ተዳሊና ኣትሊስት ምስ ጌታቸው ተማይጥናሉ ጌታቸው ኣፕሩቭ ገይርዎ ብጌታቸው ፍርማ ወፂኡ ኸይዱ ናብ ዝሓልፎ ፕሮሰስ ሓሊፉ እቶም ናይ ዩኤን ኣካላት ናይ ባዕልና ኣጀንዳ እዩ እዚ ባዕልና ዘውፃናይ ኣጀንዳ እዩ ተሰማምዕናሉ ኣጀንዳ እዩ ዋና ዕላምኡ ድማ ሰለስተ ዓበይቲ ነገራት እዩ ዝሕዝ ሓደ እቲ ናይ መንግስቲ ስትራክቸር ብፍላይ ፍትሒ ሲቪል ሰርቪስ ብሓደ ፓርቲ ሙሉእ ብሙሉእ ተዓብሊሉ ዝነበረ መንግስቲ ሒዝዎ ዝነበረ ኣቃውማ ካብኡ ብትህዝ ዘለና ደረጃ ብትህዝ ዘለና ዓቕሚ ካብኡ ቀስ ብቀስ ንክንወፅእ እንታይ ኢና ክንገብር ንኽእል ዝብል ዓለም ለካዊ ልምዲ እውን ዘለዎም ሰብ ሞያ ምፅና ምርኣይ እዩ ሓደ ካልኣይ ድማ ናይ ዲሞክራሲ ፒላርስ ዝበሃሉ ኣለዉ ተቃወምቲ ፓርቲታት ኦር ፖለቲካ ፓርቲታት ብጠቕላላ ተቃወምቲ ጥራሕ ኣይኮኑን ፖለቲካ ፓርቲታት ብጠቕላላ ማስ ሚድያ ሲቪል ሶሳይቲ
ናይ ዚኣቶም ዓቕሚ ብስልጠናን ብኻሊእ መንገድን ናዓበዩ ክኸይድ ምግባር እዩ። ኣብዚ መንግስቲ ዝግበር ለውጥን ኣብዚኣቶም ዝግበር ለውጥን እናተቐናጀወ ናይ ትግራይ ናይ ዲሞክራሲያዊ ህንፀት ስራሕ ናይ ወለዶታት ስራሕ ንእሽተይ መሰረት እናቐመጥናሉ ክንከድ ኢልና ኮንሰፕት ኖት ፅሒፍና ድሌትና ቐሚጥና ኣቕሪብና ናብ ዩኤን ተማየጥናሉ ዩኤን ተቐቢሎሞ ገንዘብ ሒዞም ክንሕግዘኩም ኢሎም ጀማሚሮም ኣለዉ። እዚ ኣብቲ ብቲ ማንዴት ተንፃል ክትሪኦ ከለካ ነቲ ምርጫ ተመዓራረየ ኩነታት ኣምፍጣር ፓርቲ ናይቲ ግዜያዊ መንግስቲ ማንዴት ስለ ዝኾነ ብነዊሕ ኣንፃር ክትሪኦ ከለካ ድማ ኣብ ትግራይ ዲሞክራሲያዊ ስርዓት ንምህናፅ ዓቕሚ ምቕማጥ ናይ ባዕሉ ኣድቫንቴጅ ስለ ዘለዎ ነዚ መሰረት ዘቕምጥ ክኾን ተባሂሉ ተሓሰበ ስራሕ እዩ። እቲ ብጣዕሚ ምስጢራዊ ብዛሕ እንታይሽ ተበሃሎ ነገር ኮንሰፕት ኖት ፓብሊክ እዩ፣ ማንም ሰብ ክሪኦ ዝኽእል እዩ፣ ናይ ባዕልና ጉዳይ እዩ። ኣብቲ ክንሰርሕ ከለና እውን ምስቶም ናይ ዩኤን ሓለፍቲ ቶም ዩኤን ገንዘብ ካብ ካሊእ ክተምፅእ እንተደሊኻ ተኣማናይ ክኾን ስለ ዘለዎ ተኣማናይ ኣሰራርሓ ዝብልዎ ድማ ናይ ዩኤን ስርዓት ስለ ዝኾነ ንኡ ክተቕሙና ኢልና ኢና ምፅኢና። እምበር ገንዘብ በዓልትና ንልምን ኣለና ሕዚ ካብ ዝኾነ ኤምባሲ ካብቲ ዋላ ካብ ውሽጢ ዓድን ክበና ዝኽእል ሰብ እንተልዩ ንሰርሕ እቲ ስርሑ ድማ ዘን ዝበልክዎን እየ። እቲ ናይ መንግስቲ ስትራክቸር እውን ናይ ዘበናዊ መንግስቲ ኣሰራርሓ ንምትእትታው ህዝብ ዘለና ዓቕሚ እንታይ ክንገብር ንኽእል ኢልና ርኢና ናይ ምቕማጥ ጉዳይ እዩ። ኣብቲ ካብ መንግስቲ ወፃእ ዘሎ ድማ ዲሞክራሲ ብናይ መንግስቲ ስራሕ ጥራሕ ስለ ዘይኸይድ ዓቕማቶም ንምዕባይ ሪስፖንስብል ዝኾኑ ፖለቲካዊ ሓይልታት ንክወፁ እቲ ማስ ሚድያ ሓደ ናይ ፖለቲካ ሓይሊ እዩ። እቶም ሲቪል ሶሳይቲ ከምኡ እዮም፣ ፓርቲታት ፖለቲካ ፓርቲታት ከምኡ እዮም። ነዚኣቶም ናይ ምህናፅ ስራሕ ዘንቀሳቀስ ስራሕ እዩ። እዚኡ እቲ ሓደ እንታይ ሽሙ ካሊእ ኣብቲ ናይ ሪፎርም ኣጀንዳ ተባሂሉ ክሕሰብ ዝኽእል ኣብ ብዙሕ ግዜ ክንራኸብ ከለና እቲ ታሕተዋይ ማሓወር ናይ መንግስቲ ምስ ህዝ ዘሎ መንግስቲ እውን ብዙሕ ምንባብ የብሉ ብጣዕሚ ተቆሪፁ ዝተረፈ እዩ። እዚ ፋክት እዩ። ካልኣይ ምስ መንግስቲ ምስቲ ህዝቢ እውን ምስቲ በብኻቢኡ ዘሎ ህዝቢ እውን ናይ ጓናነት ነገር ኣለዎ ዝብል ኢንፎርሜሽን ንሰምዕ ነርና። ኣነ ሓደ ግዜ የቕርቦ ነረ እዚ ምእንታን ክንፈትሖ ቀደም ተጋድልቲ እናሃለና ነቲ ህዝቢ ናይ ባዕልካ መራሕቲ ባዕልካ ምረፅሞ ባዕልካ ተቋፀሮም ንብሎ ስለ ዝነበርና ፅቡቅ እውን ስለ ዝነበረ ከምኡ ጌርና ዘይንፈትሖ ብሓፂሩ ከምኡ ጌርና ዘይንፈትሖ ዝብል ሓሳብ ይቐርብ ነረ። ባይቶታት ንቁም ነርና ቀደም ብጣዕሚ ድማ ሓጊዙና የ ፍትሕቲ ቃልሲ እቶም ባይቶታት ባዕሉ ህዝቢ ዝመርፆም ነይሩ ሞር ኦርለስ ህዚ ድማ ብክራይሲስ ንሓልፍ ስለ ዘለና ክሻብ መልክዕ ነትሕዞ እዚ ናይ ክራይሲስ ማነጅመንት ዓይነት ነገርስ ዘይንጥቀመሉ ዝብል ሓሳብ ይቕርብ ነረ። ኣብ ገለገሊዩ እንታይ ምስማዕ ጀሚረ በቃ ፅላኣ ስለ ዘለዎ ውድብ ከጥፍእ ስለዝደሊ ክፀርጎ ስለዝደሊ እዩ ዝብል ነገር ምስማዕ ጀሚሩ ዘን ኣነ እውን ናብ ውነይ ተመሊሰ እስኪ ነፅናዓዮ ኢልና መፅናዕቲ ጀሚርና 4 ወርሒ 3 ወርሒ ፈረቃን ዝወደአ ልዕሊ 40 ገለን ዘለዎ ምሁራት ተሳተፍሉ ናብ ኩለን ወረዳታት ከይዶም ፅንዓት ኣፅኒዖም ኣምፅኦም ኣቕሪብናዮ ፅንዓት ናብ እንታይ ሽሙ ፅንዓት ክነቕርብ ከለና ኣብ በዓልትና ተዘራሪብና ኢና ኣካይድናዮ ኣብቲ ፕሬዚደንሲ ማለት እየ ኣብቲ ፕሬዚደንሲ ተዘራሪብና ኢና ኣጀሚርናዮ ፅንዓት ካብ ኩለን ኣካላት ኣምፂና ኢና ካብ ሰራዊት ኣምፂና ካብ ምሁራት ኣምፂና ካብ ኩሉ ነባራት ተጋድልቲ እውን ሓዊስና 40 ገለን ዝኾኑ ፅኒዖም መፂኦም ፅንዓት ፓብሊክ ገይሮም ሪኢኹምዎ ኢኹም ሰሚዒኹምዎ ኢኹም ብሙሉእ ይሓለፍ ስለ ዝነበረ ነቲ ንፈርሖ ነበርና ነገር እናረጋገፀ ኸይዱ ህዝብን እቲ በብኸባቢ ዘሎ መንግስትን ዋና እናኾነ ይኸይድ ኣሎ። እቲ በብኸባቢኡ ዘሎ መንግስቲ መብዛሕትኡ ብኔትወርክ ተኣሳሰረ ኣካውንታብሊቲኡ ንሓላፍነቱ እቲ ናይ ውድብ ቤት ፅሕፈት እምበር ነቲ ከገልግሎ ተባሂሉ ዝተቐመጠ ህዝቢ ዘይምዃኑ እቲ ናይ ወረዳ ምክር ቤት ናይ ጣብያ ምክር ቤት በቱ ናይ ትግራይ ህገ መንግስቲ መሰረት ሓይሊ ከም ዘይብሉ እቶም ስራሕ ፈፀምቲ ከም ድላዮም ከም ዝቋፀርዎ ህዝቢ ድማ ብኣታተ ኣቢሉ ንመንግስቲ ናይ ምቁፃር ዓቕሙ ከም ዝተሓተ ብዙሓት ነገራት መፅኦም ኦኬ እዚኦም መፅኦም እዚኦም ሰሚዕና ድሓርታ ኢና ጌርና እምበኣር እዚ ጉዳይ እዚ ኣብዚ ሰሚዕና ጥራሕ ስቑ ካብ ንብል ናብ ዞባታት ንኸይድ ሞ 500-600 ሰብ በብዞብኡ ንኣከብና እቱ እቶም ፅንዓት ዘቕረቡ ሰባት ነታ ዞባ ስፔሲፊክ ዝኾነ ነገር እናቕረቡ ዓብዪ ዓዲ ክንከድ ከለና ናይ ዓብዪ ዓዲ እናቕረቡ ካብቲ ህዝቢ እውን ነቲ ፅንዓት
ወይ ከቃውሞ ወይ ከድግፎና ገበርና እና ጎልበትና ይነኺድ ከምዚ ጌርና መሰ ጎልበትና ይው ዳሃር እንታ አይነት ስጉምጥና ወስድ ናም ተዓላ ንኺድ ዝብል ኣብ ከይዲ ናርአና ይክን ከዲና አና ጀሚርና ይው ምስተጀመረ ዓለቕለቕ ኢሉት እንታሽሙ ትፅንዓት ቫሊዴት ንምግባር ኢልና ዝጀመርናዮ ፕሮሰስ ናብ ካሊእ ፖለቲካዊ ፕሮሰስ ተቐይሩ ዓብዪ ዓዲ ዝኾነ ነገር ሪኢኹም ኢኹም ብዓብዪ ዓዲ ንጀምር ኢልና ኢና ጀሚርና ነርና እቲ ፅንዓት በቶፍቲ ዓብዪ ዓዲ ተገበረ ዋላ ምስ ኩሉ ዓለቕለቕ ቫሊዴት ገይርዎ እዩ ማለት እቲ ፅንዓት ኣብ ፅንዓት ቀረበ ሓሳብስ ኣረጋጊፆም እዮም ግን በቱ ሓሲብናዮ ነበርና ንእስ ዝበለ ግሩፕ ጌርካ ብደንብና ተማየጥካ ምካደ ኣይኮነን ኮይኑ ድሓር ምናልባት ኣብኡ ማእኸል ዝመፁ ነገራት ሓዋዊሶም ምናልባት ተሰኒኑና እውን ክኾን ይኽእል እዩ ናብ ዓዲግራት ቀፂልና ዓዲግራት ሓደ ነገር ኮይኑ ናብ ራያ ቀፂልና ከምኡታት መፅኡ ሶ እዚ ዋና እንታይ ሽሙ እቲ ኣብ ብነዊሕ ፅንዓት ዝመፀ ፋክትስ ተረጋገፀ ፋክትስ መሰረት ጌርና ካብ ህዝቡ ንዚ ዘረጋግፅ ነገር ሓዊስና ከመይ ጌርና ንማዕራርዮ ዝብል ፕሮሰስ ንምጅማር ተጀመረ ከይዲ እዩ ማለት እቲ ህዝቢ ክሻብ ክንደይ እቲ ዝፀንሐ ኣካይዳ ናይ ፖለቲካዊ ምሕደራ መሪርዎ ከም ዘለዎ ለውጢ ከም ዝደሊ ግልፂ ርእና ሰለስተ ነገር ብግልፂ ተዛሪቦ ኣብቲ ዝገበርናዮ ዋዕላታት ብምሉእ ቁፅሪ ሓደ ሰላም ደሊእና ሰላም ንሓልወና ኢሎምና ንኣኹም እውን ሰላም ስለ ዘምፃኹም ኢና ንድግፈኩም ዘለና ኢሎምና ኣብ ኩሉ ኣክሮስ ዘ ቦርድ ቁፅሪ ክልተ ለውጢ ንደሊ ኢና ከምቲ ፀንሕናዮ ኮይና ክንከደ ይንኽእልን እቲ ፖለቲካዊ ምሕደራና ለውጢ ንደሊ ኢና ኢሎምና እዚ እውን ኣብ ጠቕላላ ኣብ ኩሉ ከምኡ ኢሎም ሳልሳይ ተስፋ ንገብር ኣለና ግን ክንዲቲ ተስፋና ኣይትሰርሑን ዘለኹም ኢሎምና ነቲ ግዜዊ መንግስቲ ኣባኹም ተስፋ እናገበርና ተስፋና እውን ስቲል ኣሎ ግን ክንድቱ ደለና እዩ ትሰርሑን ዘለኹም ስለዚ ስርሑ ንሳኹም ኢና ዘለና ስርሑ ኢሎምና እዚአን ሰለስቲአን እየን እተን ዓበይቲ መልእኽቲ ኮይነን ዝሓለፋ እዚአን ሒዝና ድሓር ኣብ ውሽጥና እንታይ ኢና ንገብር ናብ ዝብል ክንከድ ኢና ንብል ዘለና ስለዚ እዚ ጉዳይ እዚ መልክዕ ብዘለዎ መንገዲ ናብ ውሳነ ማለት ታሕተዋይ ማሓወር ናይ ምሕዳርስ ከምዚ ጌርና ንመዓራርዮ ብዝብል መንገዲ ናብ ካቢነ ይቐረበ ናብ ካቢነ ክቐርብ ይኽእል እዩ ማለት ክቐርብ ምድላው እዩ ዘሎ እዚ እዩ ዘሎ እቲ ናይ ሪፎርም ኣጀንዳ ዝበሃል እዚኣቶም ገለገሊኦም ንገድሊ ትግራይ ጎነቶ ኣይኮኑን ናይ ገድሊ ትግራይ ፓርቲን መንግስትን ምፍላይ ኣብ በረኻ እናሃልና ጀሚሩ ናይ ትግራይ ፕሪንስፕል እዩ ነይሩ ናይ ገድሊ ትግራይ ፕሪንስፕል እዩ ነይሩ ፕሪንስፕል ማለት መትከል እዩ ነይሩ እንድሕር ፓርቲን መንግስትን ሓደ ኮይኖም ንምብስባስ ዋና መሰረት እዮም ዝኾኑ ስለዚ እዚ ክንቅይሮ ኣለና ዝብል መትከልና እዩ ነይሩ ሓድሽ ፍልስፍና ኣይኮነን ንህዝቢ ኣብ ታሕተዋይ ማሓወር ዘሎ ህዝቢ ኢምፓወር ምግባር ናይ ባዕሉ ጉዳይ ባዕሉ ክውስን ምግባር ገሊ ትግራይ ዝጥቀመሉ ዝነበረ ዝጠቐሙ ኣሰራርሓ እዩ ኣብቲ ዕጥ ቃልስስ 40,000 መናእሰይ ክንደሊ ከለና 40,000 መናእሰይ ብሓደ ግዜ ዝበና እኽሊ ክንደሊ ከለና ብሓደ ግዜ እኽሊ ዝበና ናይ ፀጥታ ፀገሙ ናይ ፍትሒ ፀገሙ ናይ ኩሎም እቶም ፀገማቱ ባዕሉ እናተማየጠ እናፈትሐ ዝመፀሉ ዓይነት መስርሕ እዩ ሓድሽ ነገር ኣይኮነን እዚኦም እዮም ቶም እንታይ ሽሙ እዚኣቶም ግን ኢንስቲትዩሽናላይዝ ክንገብሮም ናብ መንግስትነት ክንቀይሮም ሓደ ሓደ ስራሕ ክንሰርሕ ኣለና እዚ ክንሰርሕ ኢና እንታይ ሽሙ ጌርና ሕዚ ናይ ኢትዮጵያ ማነጅመንት ኢንስቲትዩት ዓዲሞም ከመይ ዝመሰለ ነገር ኣዚፍ ዓብይ እንታይ ሽሙ ዓብይ ስትራቴጂክ ምስ ናይ ኢትዮጵያ መንግስቲ ኮ ካብ ውን ላዕሊ ብጣዕሚ ስትራቴጂክ ብዝኾኑ ጉዳያት ኢና ንዘራርብ ዘለና ካብ ናይ ኢትዮጵያ ማነጅመንት ኢንስቲትዩት መፂኹም ምስ ናይ ካልኦት ክልላት ሃርሞናይዘር ዝኾነ ምስ ናይ ማእኸላይ መንግስቲ ተሰራርሐና እውን ክመዓራረ ዝኽእል ንትዕማምና እውን ዝጠቅም ዘለኩም ናይ ነዊሕ ዓመት ኤክስፔሪንስ ተጠቂምኩም ዘለኩም ክእላት ተጠቂምኩም ሓግዙና ውሳነ ግን ባዕልና ንውስል ኢና ምባል ናይ ትግራይ ጥቕሚ ሕሊፍካ ምሃብ ኣይኮነን ኣድላይ እንተኮይኑ ናይ ማእኸላይ ኢትዮጵያ ሰባት ጥራሕ ዘይኮነስ ናይ ውፃ እውን ኣምፂና ሓግዙና ምባል ንሕና ኮ ዓቕምና ፈሊጥና ሊሚቴሽንና ፈሊጥና ካብ ካሊእ ክንረክቦ ንኽእል ነገር እውን እናረኸብና ክንከድ ዘለና ህዝቢ እምበር ቤንትና ተዓፂና ስድላይና እናገበርና ክንከድ ንኽእል ና ኢልና ክንብል ንኽእል ኣይኮናን እቲ ምስ የኤንዲፒ ንገብሮ ዘለና ስራሕ እውን ናይ ፓርቲ መንግስቲ እምበር ናይ ህዝቢ መንግስቲ ስለ ዘይነበረና ናይ ሓደ ሰብ ጥፋእት ኣይኮነን እዚ ናይ ዝህዝ ዘለዎ ናይ ግዛዕ ጥፋእት ኣይኮነን ኦቨር ዘ የርስ ከምኡ እናገበርና ኢና መፂና ኣነ እውን ተሓወስ ኩሉ ማለት እዩ
እዚ ነገር እዚ ግን ናብ ጥፋት ይወስደና ስለ ዘሎ ቀስ ብቀስ ንቕረፎ ኢልና ኢና ጀሚር ኣብዚ ምቕራፍ ኢንተርናሽናል ሓገዝ ከምፀልና ዝኽእል እንተኮይኑ ምዕሩይ ስቴት ምዕሩይ መንግስቲ ንህዝቢ ዘገልግል መንግስቲ ንኩሉ ህዝቢ ዘገልግል መንግስቲ ፓርቲታት ድማ ንዙ እናጠናኸሩ እናተወዳደሩ ዝኸድሉ መንግስቲ ምህናፅ ናይ እንግሊዝ በዓል ሙያ ክሕግዘና ዝኽእል እንተኮይኑ ንፅውዖ ንጥቀመሉ ናይ ኣሜሪካ ተኣሽሙ ዝሕግዘና እንተኮይኑ ንፅውዖ ንጥቀመሉ እዚ እቲ ሪፎርም ዝበሃል ካሊእ ምስጢር የብሉ ኣብዚ ጉዳይ እዚ ብዙሕ ይለዓል እዩ ጀነራል ፃድቃን ንውድብ ከጥፍ ደልዩ ንውድብ ክፀርግ ደልዩ ገለመለ ዝብል ነገር ኣሎ የመን ኣይ የመን ኣነ ከምቲ ዓንተዎ ዝበልክዎ ብዝሓለፈ ናይ ቃልሲ ታሪኸ ይኹሩዕ እየ ዘናስሕ ነገር የብለይ ቃልሲ ህዝቢ ትግራይ ድማ ጠቂሙኒ ኢለ ዝኣምን ሰብ እየ ናብ ደቡብ ሱዳን ይኹን ናብ ካሊእ ከይደ ዝሰርሖ ስራሕ ወለደይ ዘምሃሩ ንትምህርትን ኣብቲ ቃልሲ ዝረኸብኩ ኤክስፔሪንስን ሓዊሰ ንሳተን ናብ ወረቐት እናለወጥኩ እየ እንጀራ ምብላዕ ክኢለ ዘናስሕ ነገር የብለይ ዘቀየመኒ ሰብ እንተልዩ ኣቀይምናዮ ክብል ይኽእል እዩ ኣነ ዝሓዝኩ ቂም የብለይ ተቀይሙ እዩ ገለ ዝበሃል ነገር ኣሎ ተዝቕየም እንታይ ገብር ናብዚ ህዝ ዝሓለፈ ይፈልጦ ኮ ነረ የቱ ምድራዊ ይፈልጦ ነረ ይርኢ ነረ እንታይ ገብር ናብዚ ኮይናት ዝኣትወኒ ማለት ፐርሰናል ዲፌንስ ምቕራብ ይፀሎ እየ ማለት ካብቲ ዝገበር ኮን ላዕሊ ካሊእ ነገር ገብር ስለ ዘይክእል ንሱ ባዕሉ ይገልፅ ይኹሉ ነገር ኢለ ስለ ዝኣምን ኣነ ከምዚ ምባል ኣይፈትዎን ግን ተላዒሉ ስለ ዘሎ ልዕልካየ ስለ ዘለካ ህዝቢ እውን የልዕሎ ስለ ዘሎ ቂም የብለይ ጓሂ የብለይ ዝሓለፈ ተሓጓስ እዩ ዘለኒ ሓደ ነገር ግልፅ ክኾን ዝደልዮ ግን ኣነ ንዝሓለፈ ተቃውሞ ኣይኮነን ስራሕ እየ ዋና ድሌተይ እንግሊዝኛ ምናላ ዝገለፀ ይቐልፆ ይኮን እዩ ኣምኖት ኤገንስት ሳምቲንግ ኣይ ኣም ፎር ሳምቲንግ ክልቲኡ ዓብዪ ፈላለዩ ኣለዎ ንሓደ ነገር ምቋም ሓደ ጉዳይ እዩ ሓደ ነገር ንክመፅእ ምስራሕ ድማ ካሊእ ጉዳይ እዩ ኣነ ዝብል ዘለኹ ካብቲ ህዝ ዘለና ሉስ ዝሓሸ ነገር ንፍጠር እየ ዝብል ዘለኹ ናብ ቅድሚት ንርአይ ሞ ናብ ቅድሚት ክመዓራረይ ዝኽእል ነገር ህዝ ዘሎ ጭቡጥ ኩነታት ክንዲ ዝፈቐደልና ንስራሕ እየ ዝብል ዘለኹ በቃ እዚ እዩ ተኣሽሙ ዝሓለፈ ከለ ከምዚ ኮይኑ ከለ ከምዚ ኮይኑ ግዛዕምዛዕ ምንም ዝጠቕሞ ነገር እውን ስለዘየለ ከምኡ ዓይነት ባህር እውን የብለይን ከምኡ ዓይነት ድሌት እውን የብለይን ክሻብ ክንደይ ከምዝቀየሙ ቀይሞም እንተኮይኖም ክሻብ ክንደይ ከምዝቀየሙሉ ኣይፈልጥን ኣነ ተኣሽሙ ገይረ እየ ዝወስዶ ዝዋና ነገር ግን ህዝቢ ትግራይ ሰንተረይ ህዝቢ ትግራይ እዩ ናይ ህዝቢ ትግራይ ረብሓ እዩ ንኡ ዝጠቅም ነገር ንግበር ንኡ ዝጠቅም ነገር ክንገብር ንኽእል ኢና ካብቲ ዝሓለፈን ካብቲ ህዝ ዘሎን ዝሓሸ ነገር ዲዘርቭ ይገብር እዩ ህዝቢ ትግራይ እዚ ድማ እናተማኸረ ይግበሮ እናተማኸረ እናተሰማምዐ ይግበሮ ዝብል ሓሳብ እዩ ዘለኒ እዚ እቱ እንታይሽሞይና ናይ ፖለቲካ ፓርቲ ጠንካራ ናይ ፖለቲካ ፓርቲ ዘይብሉ ሕብረተሰብ ኣብ መጨረሻ ከምዚ ጉዳይ ይፈልጥ እየ ግን እቲ ናይ ፖለቲካ ፓርቲ ኣነ ዝበልኩካ ጥራሕ ስማዕ በይነ እየ ዝብሕቶ ኣብ መንግስቲ ተጣቢቀ ናይ መንግስቲ ሪሶርስ እናተጠቀምኩ ብኔትወርክ ተኣሳሲረ ድላይ እናገበርኩ ነቲ ሕብረተሰብ ኣሸማቂቀ ክነብር እየ ዝብል እንተኮይኑ የለን እዚ ንህዝቢ ትግራይ ይጎዲእ እዩ ከም ፓርቲ መጠን ዕላምኻ ኣስፋሕፍሕ ንህዝቢ ግለፅ ህዝቢ ምረፅካ ብስራሕኻ ብዲስፕሊንካ ብውፅኢታዊ ዝኾነ ምንቅስቃስካ ይምረፅካ ምእንታን ነንባዕልኩም ክትቋፀሩ ድማ ካልኦት ፓርቲታት እውን ከምኡ ይሃሉ ንሳቶም እውን ብዓቕሞም ይወዳደሩ መንግስቲ ጠንካራ ክኾን ምግባር ናይ ሓደ ፖለቲካዊ ፓርቲ ፖለቲካዊ ዕላማ ክኾነ ኣሎ ኣነ ከመይ ገይረ ሙሉእ ብሙሉእ ተቋፃፂረዮስ ኣነ ዝደለኽዎ ንግበር ዘይኮነ ክኾን ዘሎ መንግስቲ ጠንካራ ክኾን ምእንታን ኣሰራርሕኡ ክዕሪ ምእንታን ኣነ ከም ፖለቲካዊ ፓርቲ መጠን እንታይ ይገብር ዘለኒ ኢሉ ምሕሳብ እዩ ክኾን ዘለዎ እቲ ምሕሰብ ናብዚ ንኽይድ እየ ዝብል ዘሎ ናብዚ እንተኸይድና ናብ ዘበናዊ ፖለቲካ ክንኣቱ ኢና ናይ ህዝቢ ትግራይ ዓቕሚ ብምሉኡ ክንከፍቶ ኢና ንልምዓት ክንጥቀመሉ ኢና ንኩሉ ነገር ክንጥቀመሉ ኢና ፀገም ተመፀና እውን ንኡ ክከላኸልሉ ህዝቢ ትግራይ ናብ ድላይና ክነዕስሎ ኢና እዚ ዩ ናተይ ኣተሓሳስባ እተን ተጀሚረን ዝነበራ ስራሕቲ ሪፎርም ኢለያየ ዘለሉ ብርኪ ሕዚ ብግልፂ ይፈልጥን ግን ንምንታይ እየን እንትን ዘይኮና ዘይተጋህዳ ዝብል ሕቶ ብዙሓት እዩ ምናልባት ህዝቢ ክፈልጦ ኣይተገበረን ድዩ
ወርቲ መሪሕነት እውን ናተኢሉ እውን ክገብሮ እሞ ንተግባራውነቱ ክሰርሕ ስለዘይተገበረ ድዩ ትካላት ኢንስቲትዩሽን ስለዘይብልና ድዩ ንዑ ዘተግብር ኣበይ እዩ ዘሎ ትፀገም ደኣ እዚ ዝኣክል ዝተለወጠ ኩነታት እዩ ዘሎ ምንም ጥርጥር ኣይኮነን ዝተለወጠ ኣካይዳ እዩ ዘድልየና ከምቲ ክቡር ጀነራል ዝገለፅዎ ትፀገም ክፍለጥ ስለ ዘለዎ እዩ ብቐፃሊ እውን እንታይ ኢና ክንገብር ዝግበአና ዝተለወጠ ኣካይዳ ዘድልየና እንተኮይኑ እንታይ እዩ ክግበር ዝግብኦ ዝብል እውን ብጭቡጣት ዘለውሉ ብርክ እውን ግልፂ ክትገብሩለይ ስለ ዝደለኹ እዩ እንደ ምናልባት ኣብ እቱ ከምዚኦም ዝመሰሉ ከምዚኦም ዝመሰሉ ለውጥታት ዓበይቲ እዮም ብጥንቃቐ ክግበሩ ዘለዎም እዮም ለውጢ ክተምፅኢልካ እውን ኣብ ማእኸል ሓደ ሓደ ፀገማት ከይመፁ ተኣሽሙ ይገብሩ እዮም ገለገሊኡ በቲ ሕዚ ዘሎ ስርዓት ተጠቃማይ ስለ ዝኾነ ዝገበርካ እንተገበርካ ካብኡ ክወፅእ ዘይደሊ ሰብ ኣሎ ማለት እቲ በቲ ሕዚ ዘሎ ስርዓት ተጠቃማይ ዝኾነ እውን ዘይፈልጦ ኮይኑ እምበር ካብኡ ላዕሊ ጥቕሚ ክረክብ ይኽእል ይኾን እዮም ዝቐፃላይ ገለገሊኡ ስለ ዘይበርሀሉ ክኾን ይኽእል እዩ ብቻ ብዙሓት ምክንያታት ኣለዉ ኣነቶም ምክንያታት ኩሎም ዘርዚረ ክውድኦም ኣይክእልን ግን ኩላትና ሞቢላይዝድ ኮይናስ ዋላ ብላዕሊ እውን ማለት እየ ዋላ ብላዕሊ ኣብ ኣመራርሓ እውን ኩላትና ሞቢላይዝድ ኮይናስ እዚኣቶም ተግባራዊ ይኹኑ ናብ ንብለሉ ደረጃ ኣይበፃሕናን ኮይኑ ማለት እዩ እዚ ካቢነ ምስ ወሰነ ካውንስል እዩ ዓብዪ ናይ ለውጢ ቬሂክል ክኾን ይኽእል ኢለ ዝግምቶ ንኩላትና ዝሓቁፍ ፀገማት ደሞ ንምፍታሕ ዓብዪ ዝተዋፅኦ ዘለዎ እቲ ካውንስል ኢለ እየ ዝኣምን ኣነ እዚ ይቁም ኢሉ ካቢነ ምስ ወሰነ ናብ ተግባር ክንቀሳቀስ ከለና ናይ ውድ ቤት ፅሕፈት ደው ኣቢልዎ ደው ይበል ኢልዎ ደው ኢሉ ደው ይበል ዝበለሉ ዋና ምክንያት እቶም ካብ ገጠርን ካብ ከተማን ዝመፁ ልዕሊ 38 ዝኾኑ ናይ ህዝቢ ተወከልቲ 10 ድማ ናይ ቲፒኤልኤፍ ተወከልቲ ጠቕላላ 48 ካብ 105 ሰብ ኣይመፁን ኢሉ ምናልባት ምስኦም ተዛመዱ ሲቪል ሶሳይቲ ካልኦት እውን ኢንፍሉንስ ገይሮም ክኾኑ ይኽእሉ እዮም ዋላ ይሃልዉ ግን እዚ ሓይሊ እዚ ገዲፍካ ናይ ትግራይ ዝለዓለ ጉዳይ ዝምከረሉ ምክር ቤት ነቑም ምባል ኣይከኣልን ምንም ተኣሽሙ የብሉ ስለዚ ኣሸዒቱ ዝገበርናይ እንታይ እዩ ኩላትና ብፍላይ ኣብቲ ፕረዚደንት ዝተማኸርና እስኪ ግዜ ንውሰድ ሞ ምስኣቶም ንመኻኽር ክልወጥ ይኾን እዩ ሞ ቀሲልና ድሓር ኣብ ተግባር ዝውዕለሉ ኩነታት ክንርኢና ኢልና ኣፅኒሕና እዩ ከምኡ ኢሉ ይፀኒሑ እቲ ሓሳብ ኣይተገደፈን ኣትሊስት ኣብቲ ግዜዊ መንግስቲ ኣይተገደፈን እቲ ግዜዊ መንግስቲ ሒዝዎ እዩ ዘሎ ግን ግዜ ነብለሉ ኢልና ድሕሪኡ ካልኦት ኤቨንትስ እናብሉ መፂኦም ዝኾነ ነገር ኮይኑ ኣሎ እቲ ካሊእ ናይቲ ሕብረተሰብ ኣካል እኹል መግለፂ ዶ ሂብናሉ እኹል ኣስተምህሮ ዶ ሂብናሉ እኹል ክፈልጦ ዶ ጌርና ከተሓታትት ይኽእል እዩ ዝገበርና ይመስለኒ ማለት ኣኸባታት ኣካይድና ኢና ናይ ተቃውምቲ ፓርታት ኣኼባ ኣካይድና ኢና ካብ ሕብረተሰብ እውን ሰባት ኣኪብና ምፅኢና ዘራሪብና ኢና ንምሁራት ገለው ኣብ ደገ ዘራሪብና ኢና ብጣዕሚ ገፊሕ ዘረባታት ኣካይድና ካብ ካሊእ እዋን ዝሓሸ ማለት እዩ ካብቲ ካሊእ እዋን ዝግበር ዝሓሸ ኣሳታፋይ ዝኾነ ፕሮሰስ ሓሊፍና ኢና ሪፖርት እውን ቀሪቡልና እዩ ኣብቶም ዘይሰርሑ ዝነበሩ ኮሚቴ ዘቕረብዎ ሪፖርት ነቲ ሓሳብ ተቃወማይ ዝበሃል ሓሳብ ኣይመፀን ኣይረኸቡን ተቃወማይ ኣየድልየናን ዝብል ተቃውሞ ኣይነበረን ኣብ ውክልና ዘይተኾነ ሕሽ ከም ዘይተኾነ ስልጣኑ ዘይተኾነ ሕሽ ሓሳባት ነይሮም ስልጣኑ እዙ ይኹን ውክልኡ ከምዙ ይኹን ሓሳባት ነይሮም ህዝ እውን ኣለዉ ኣብቲ ከም ኣካል መጠን ኣድላይነቱ ግን ተቃውሞ ኣይነበረን እዚ እዩ ዘሎ እቲ እንታይሽሙ ካብኡ ንላዕሊ ምግላፅ የድሊ ይኮን ከም ዲማንድ ኮይኑ ክመፅእ ካብቲ ሕብረተሰብስ ከምዘ ነገር የድልየና ኢልካ ደፋኣይ ኮይኑ ንክመፅእ ምናልባት እኹሉ ስራሕና ንኸውን ተቃውሞ ኣይነበረን ጥራሕ ዘይኮነስ ኣነ ክሻብ ዝፈልጦ ካብዚ መንገዲ እዚ ካሊእ መንገዲ ይሐሸና ዝበል ኦልተርነቲቭ ሓሳብ እውን ኣይሰማዕኹን ዘይፈለጥኮ ክህሊ ይኽእል እዩ ኣነ ዘይረአኽዎ ኣነ ከምኡ ዝመሰለ ነገር ግን ኣይሰማዕኹን እዚ እዩ ዘሎ ተኣሽሙ ስለዚ ኣነ ክሻፈ ዘለኒ ገምጋም የድሊ እዩ ዝብል እዩ ከሸጋግረና እዩ ክመኽረሉ ዕድል ክኸፍተልና እዩ ዝብል እዩ ዝበዝሕ ኣነ ዘለኒ ኢንፎርሜሽን ዝኣክል ፃዓር ደጌርኩምሉ ኣብ ዝብል ግን ከተሓታትት ይኽእል እዩ
هذا من البات مزنا ريفورم قالوا لنا تحزكا حدا سمعكو سوري قاريزكا قن ذي ناي ريفورم اجندا سي سلسل زونه تعبي انت شنو زبل جنرال صادقانس كادره زبل غزع زبل او حدا اخيرا تل على اللي حتى العزله وزحات كادرات اكيوم هم قاطامي نفط مدرخ يد سلسل نوركو كلهم زم كادره زي زبختو كادره بمولو ام يصرغو اخاتبل الهم حيتوني انا أبي ما أسكم خمزول كوي ذكرن كوم عين ترى أي ولين تقعدلت يوم مبزحت يوم بزح مسوات الناس خافوا اليوم مالت يا خبرهم يبتعني تتحالفوا زقم سلاز فلت مبزحت يوم دم ما إكسبرينس لهم حزب محدار حزب مراح إكسبرينس لهم نزيعتهم صار يكاس كان مارس ويكا جوبيتر سوي تمثيل مبزحت يوم ساتهم يوم كونوا سرعات يوتكا تنا أنا كايدا سرعات يوكم مع راري إمبر زي أتوم سريكا خالي إزمس أنت عشو ميلا مثل زي تس تنا ناي أسرار حا سرعات كم يجينا أنا مع راريو أول أربعة كم يجينا أنا مع راريو نهزبي زغربة كون منتان نهزبي كسمع منتان نهزبي كقلقل منتان أتوم من إسعين مهورن مأتوا برك خفت لهم أنتان ناقفحة تم أتوا بر ناقفحة أتوا أدملك إذا قال جلس بدما نعرفه وينابر إذا ما حرر النجار ناتجبره أما أخل دما سرع زي سرح دخم زول سبب تليو دخم كأخان ناتبهله أتوا من قصدي نهزب إذا قال جل خون دليت لني كم ذا عند دليت لني كابزي وصاعن أرجو خدري بس بخدو خدري من وحفوهم زول الرئة يبلين تعيش ما يكون ناتي أوبينين يكون كم هو كم زر ربي سمعه أوفيش علونا حتى قريب ولا أيو عم مدرخ كم يخاطب ال تبعه له سمع نايله من سلسلة نوري إذا لله الله الله جزاك من محرر كاب عايشنا وزي بمنصر لقوه وطي تاون نتون تن جم كم سمعه جنرال من الوقت هذا حدا مدرخ أنون سمعه ولو كنت تزيد الله يكون أن أنتون قلت ميرو نمن تأيو تأمتم أنك فتاتون نارعنا أيو تنخيط سبو إيز مسلمي بحال قلتون زل على اللو قزياوي من محدار كم منقستي كابل على الخساب تحتي تناويو نحاد علامة مسرح تسقم اللو زبل حسا ونزل على اللو كونتات اللو بصرون سنزل اللو يكون أنزبل حزي مستن أنتوز قلت أزنورا وانت ريفورم تقوارا وزي مخانو تحت زلوا مريحنات ونمثل على واي مريحنات تركوا بتوخم خانوا زل على اللو خنات هاتلو سن زل لو يكون سلت آنو نزلت كام يكون نزل مسوء تتحيزو زل على القد هايون اللو هو عب اتوك زياو من قستي كمتي زد اللو سيت هاو يكون نزل آنو نسامو معلي هم زد اللو سيت هاو يكون قال قال يوم استراكتر اليوم قال قال يوم ناي استرارحا ناي ديسيبلين ناي قال ملي رقر كوني هو اليوم زعبي جن تجزيهم من قصدي من قصدك بهالكلس مش كله كومبوننت أكلت ويجز الرأي هذي تصرح فتص أمت راح يجز له تجزيهم من قصد قوي يجز له نهز بي حسب نامس أقول بيتو كفتص أمول له ناجورة زخيد مكربيت عينتنا جري لنا سو حد عبي أكل تريف الله مالتيو زي مكربيت نهز بحسب نالعلى كسمع إن جبرة ولا حتى إن تخوك صرح مجبار راح يكونن بكون متى توديبو نتوم منستر تاتون أوفرسايت راح يصرحيو ناي بارلما عين صرح صرح كله تناتنا مكربيتون كونسلون صرحيتو بهيلوس أدي قزلو ناي تا ناي إقonomي ناي محوراوي جلس بحرو كوميتة تيلو ومو أفت كونسل زوم كوميتة تزياتهم نتوم ناي إقonomيك منستريتات نتوم ناي محوراو منستريتات النار أيوم ناتقاس أرمي خيديو سلزي ما ترشون زير إيه وف كورس باجتون يوسن باجتهم معلولو علولون أريد يكبر كمزمة سرعبي أكل يلن هزوانا يلن ستراكتر عليزي زي كوا كجورز النورس تواز وين يترف اللوم على ديو نحن تحت خيدون تي لعلو أي مكربيت مستمنا وردانا يتأوى مكربيتات كلوز خلزنا ورزمدنا يلن نحن تجزي أو من قستهزي بتو كشابه الزلوم أتحزا
ናይ ዞባን ናይ ወረዳን ሓለፍቲ ተፀዋዕነቶም ናብ ናይ ውድብ ፅሕፈት እዩ። ምናልባት ጌታቸው ምክትል ቦምበር ስለ ዝኾነ ናብኡ ርክብ ክህልዎም ይኸውን እዩ። ስትራክቸራል ዝኾነ ግን ናብቲ ግዜያዊ መንግስቲ ዘራኽብ መልክዕ ዘለዎ ስርዓት ዘለዎ ርክብ የለን። እዚኣቶም ኣለዉ እንታእሹም ዘብሉ ፀገማት ዘዕልውሉ ስትራክቸራል ዝብሎም ማለት እዩ። ትሕት ክትብል ከለካ ወረዳ ብ ገለመለ ድማ ዝፍለጥ ያው መዓት ግዜ ጌታቸው እንደጋጊሙ ተዛረቦ እቲ ታሕተዋይ ማሓውር ካብቲ ናይ ምስሊ ናይቲ ግዜያዊ መንግስቲ ርክብ ኣይነበሩን። ብግልፂ እውን ግዜያዊ መንግስቲ ሰመቐለ ጥራሕ እምበር ኣብዘ ኣይመፅእን ተባሂሉ ብኣኼባታት ኩሉ ዝደረበሉ ዓይነት ነገር እዩ ዘሎ። እዚ እውን ካሊእ ስትራክቸራል ፀገም እዩ። ከምዚኦም ዝመሰሉ ዓበይቲ ስትራክቸራል ፀገማት ኣለዎ። እዞም ስትራክቸራል ፀገማ እዚኣቶም ንሪኦም ኢና ኩላትና፣ ማለት ንሓደ ንግዛዕ ዝውሃብ ተኣሽሙ ኣይኮነን ናይ ኩላትና እዮም፣ ንሪኦም ኢና። እዚኣቶም ናይ መፍትሕ ኣድላይነት እናርአና ንኣቶም ክንፈትሕ ኢና ንቀሳቀስ ዘለና። ሕዚ ውዳበይ መዓራራይ ክንብል ከለና እዚኣቶም ንምፍታሕ እዩ። እቲ ካውንስል ይቁም ክንብል ከለና ተዓንትዎ ዝበልኮ ነገር ንምፍታሕ እዩ። ስለዚ ከም ርኢና ፀገም ኣሎ ኢልና እውን ብእዋን ንምፍታሕ ንእሽተ ግዜ ወሲድልና እዩ ንኩላትና። ሕዚ ካብ ቀደም ዝሓሸ እውን ንሪኦም ኣለና። ካብ ኩሉ ንላዕሊ ግን በቢ ዝኸድናዮ ህዝቢ ትግራይ ተዛሪቡ ስርሑ ኣይትሰርሑን ዘለኹም ኢልና ኣብ ኩሉ እዚ ከምቲ ካሊእ ሰብ ዝፈርሑ ኮ ራያ ከይድና ራያ ተበዲልና ኢሎም ኮ ይልዓሉ። ንበይናስ ንጓን ኣለና ይበሉን። በቃ መንግስቲ ይኹም ከም መንግስቲ መጠን ፀገምና ፍትሑልና ስርሑልና እዮም ኢሎም። ተንቤን ከይድና ከምኡ፣ ኣጋመ ከይድና ከምኡ፣ ኣብ ሽረ እውን ኣብ ኣክሱም እውን ተኣኼባ ዘይገበርናዮ ዘይኮይኑ ካብዚ ተፈለየ ስምዒት ኣለዎ ኢለ ኣምንን ኣነ። ኩሎም ሓደ ዓይነት ስምዒት እዩ ዘለዎ። ስለዚ ህዝቢ ትግራይ ብምሉእ ተዛሪቡ ኢለ እየ ዝወስድ ኣነ። ስለዚ ሕዚ ክነመዓራርዮ ዘለና ነገር ኣሎ። ክነመዓራርዮ ዘለና እቲ መንግስቲ ኢፌክቲቭ ክኾን ክነመዓራርዮ ዘለና ነገር ኣሎ። ኣነ ሕዚ መንግስቲ ክኾን ስኒ የብሉን ዝብል ነገር ኣልዒልካ ኣለካ። እቲ ሞኖፖሊ ናይ ቫዮለንስ ዝበሃል መትከል ናይ መንግስቲ ፕሮረጋቲቭ እዩ። ማለት ዝእሰር ሰብ ተልዩ ምእሳር፣ ዝቕፅዕ ሰብ ተልዩ ምቕፃዕ ናይ መንግስቲ ፕሮረጋቲቭ እዩ፣ ናይ ካሊእ ኣይኮነን። ሞኖፖሊ ኦፍ ቫዮለንስ ማለት ንሱ እዩ፣ ኣነ ዝርድእኒ ማለት እዩ። እዚ መበገሲ ጌርካ መብዛሕትኡ ግዜ ናብ ምእሳር ናብ ግዛዕ ዘይከድካ ዝበሃል ነገር ብሓደ ሽግግር ንሓልፍ ስለ ዘለና ንሱ ከምቲ ሕዚ ዘሎ ህድእ ብዝበለ መንገዲ ተኸድናዮ ፅቡቅ እዩ ዝብል ኣረኣየ ኣለኒ። ናብ ገልጠምጠም ብዙሕ ተዘይኣተና ፅቡቅ እዩ ዝብል ኣረኣየ ኣለኒ። እቲ ገልጠምጠም እንታይ እዩ ዋላ ዲፋይን እንተዘይኮነ ገና እውን ዝረአ ነገር እንተኾነ ኣውንታዊ ዝኾኑ ስጉምታት ግን ኣለዉ ክውሰዱ ዘለዎም። እዚ ጉዳበታት መምዕራይ፣ ኣሰራርሓታት መምዕራይ፣ መምርሕታት ምውፃእ ከምኦም ዝመሰሉ ግን ነቱ ኢንቫይሮንመንት ናብ ፅቡቅ ንምውሳድ መበገስ ዝኾኑ ነገራት ምግባር ዝሕል ኢልና ኢና ክንፅግባእ ኣይኮነን ዝብል ኣረኣየ ኣለኒ። ፍርቂ ልፀያ ኢለ ተዛረበ ሓደ ግዜ ፍርቂ ልፀያ ዝበል ኩሉ እዚ እዩ። እቲ ኤክስኪቲቭ እሞ መብዛሕትኡ እውን ቀዳማይ ወዲ ወረደ ይዛረብ ሰምዖ ነረ እቲ ናይ ካቢነ ምእካብ ገለመለ ዝምልከት እውን ከምቲ እሱ ዝበሎ ካቢነ ንእከብ ኢና ጉዳያት እውን ነልዕል ኢና። መብዛሕትኦም ኣብ ሜዳ ስለ ዝመፁ ጉዳያት ኢና ነልዕል። ኣብ ንውሕ ዝበለ ጉዳያት ተኣኪብና ምስራሕ ናይ ባዕሉ ሽግራት ኣለዎ። ስለዚ ዋላ እቲ ኤክስኪቲቭ ጥራሕ ኮይኑ እውን ትኩረቱ ኣብ መሰረታዊ ጉዳያት ካብ ዘጥፍኦ ግዜ ንላዕሊ ኣብ በቢግዜኡ ዝመፁ ንእሽተይ ጉዳያት ዘጥፍኦ ግዜ ይበዝሕ። ስለዚ ውፅኢታውነቱ ክንዲኡ ልክዕ እናደኸመ ይኸይድ ኣሎ። ሓደ ሓደኦም ጉዳያት ሕዚ ሰሪሕካዮም ድሕሪ 6 ወርሒ ድሕሪ 7 ወርሒ መዓት ፀገማት ዘቃልሉልካ ነቲ ኢንቫይሮንመንት ዝቕይር ነገራት ምስራሕ ትኩረት ምግባር ናይ እስትራቴጂክ ኣመራርሓ ጉዳይ ማ ዕለታዊ ኦፐሬሽናት ምክያድ ኣይኮነን። እቲ ኦፐሬሽን ክዕወተሉ ዝኽእል ኢንቫይሮንመንት ምፍጣር እዩ ስርሑ። ኣብቲ ኢንቫይሮንመንት ምፍጣር ክንዲትዝግባእ ከይድና ኢና ዝብል ኣረኣያ የብለይን። ኣብኡ ድኽመት ኣለና ኢለ እየ ዝወስድ። ከምዝበልክዎ ናይ ኩላትና እዩ ክነመሓሾ ዘለና ጉዳይ እዩ ነልዕሎ ኣለና። ግን እቲ ፋክት ክሻብ ሕዚ እዩ ዘሎ። ኣብዚ ግን ሓደ ክረአዩ ዘለዎ ነገር ኣብ ትግራይ ዝግበር ዘሎ ምሽግጋር ካብ ኩናት ናብ ሰላም ምሽግጋር
ካብ ሓደ ፓርቲ ሙሉእ ብሙሉእ ብሒትዎ ዝነበረ ፖለቲካዊ ምሕደራ ናብ ንእሽተይ ክፍት ዝበለ ንኻሊእ እውን መሳተፋይ ዝኾነ ፖለቲካዊ ምሕደራ ዝግበር ምሽግጋር ቀሊል ኣይኮነን ተዓዊቱ ክወፅእ ከሎ ነቶም ሕዚ በቃ ህዝቢ ትግራይ ሃሊቑሉ እዩ ነንባዕሉ ተናኺሱ ደጊም ተወዲቁ ተሪፉ እዩ ንዝብሉ ዘለዉ ምልሓሶም ክሓይኩ ክገብሮም እዩ ተዓዊቱ ክወፅእ ከሎ ክዕወት እዩ ድማ ኣብቲ ኸይዱ ግን ቀሊል ዘይኮኑ ሕልክልሃት የጋጥምዎ እዮም እዚኣቶም ውን ይድረቡ እዮም ነቱ ኢንኤፌክቲቭ ምዃን ናይቲ ግዜያዊ መንግስቲ ያው እቲ ኩሉ ግዜ ተደጋጊሙ ዝለዓል ኣብ መንጎ እቲ ውድብን እቲ ግዜያዊ መንግስቲ ዝመርሕ ዘሎ ኣካልን ዘሎ ምስሓብ ቀሊል ተሓሽሞ ኣይኮነን ቀሊል ፋክተር ኣይኮነን ዝፈጥሮ ኩታት ኣሎ እዚኣቶም ኩሎም ተደሚሮም ክንዲትድለ ኤፌክቲቭ ኣይኮነን መውፂና ንግበራ ናይ መወዳእታ ኣትኸውን ዘላ ኣብ ቅንያት ሓድሽ ዓመት ኢና እውን ዘለና እቲ ህዝብና ኣጠቃላለ ዘለሉ ኩነታት ፍለጥ እዩ ክቡር ጀነራል ምናልባት ከም ህዝቢ ብዙሕ ዋጋ ዝኸፈለ ዝተቃለሰ ህዝቢ እዩ ምእንተ መንነቱ ምእንተ ክብሩ ምእንተ ዓርሰ ውሳንኡ ዝግብኦ ኣይኮነን ትሕዝ ዘለሉ ኩነታት ግድን ክላዓል ክወፅ እውን ኣለዎ ምናልባት ከም ግዜያዊ ምምሕዳር ተንዓንቶ ዝግለፃ ዝነበራ ዓቕምታት ኣኪብካ ትግራይ ካብ ተኣትያቶ ዘላ ኣዝዩ ሕማቅ ኩነታት ንክትወፅእ ክዕርፎ ዝግባእ ክታምታ እዩ ክኸውን ዝብል ምስ እውን ስሩጥ መዋፅናታ እዩ ዝብል ከም መጠቃለል ጌርና ንውሰዶ ክቡር ጀነራል ሓደ ብናተይ እምነት ተጋጢሙና ዘሎ ፀገም ካብቲ ኣጋጢሙና ዘሎ ፀገም ንምውፃእ ካብ ናይ ህዝቢ ትግራይ ኮሌክቲቭ ዓቕሚ ንላዕሊ እዩ ዝብል እምነት የብለይን ህዝቢ ትግራይ ክፈትሖ ዝኽእል እዩ ዝብል እምነት እዩ ዘለኒ ምፍታሕ እውን ይጅምረ ኣሎ ዝብል እምነት ኣለኒ ተህዘብ ትግራይ ዝግበር ዘሎ ብጣዕሚ መሰረታዊ ዝኾነ ሓንጎልካ ዘናውፅ ናይ ፖለቲካ ምንቅስቃስ ኣብ ካሊእ ዓደይ ተገበረን ኣብ ካሊእ ከባቢ ተገበረን ስለዚ ካብዚ የ ዝብገስ ክንፈትሖ ኢና ክፍታሕ ይኽእል እዩ ዝብል እምነት ኣለኒ ካብ ናይ ህዝቢ ትግራይ ኮሌክቲቭ ዓቕሚ ተደርፂፀ የ ዛረብ ዘለኹ ኣብ ደገ ዘሎ ውሽጢ ዓዲ ዘለ ካሊእ ዘሎ ኮሌክቲቭ ዓቕሚ ንላዕለ ኣይኮነን ኢለ የ ዝኣምን እዚ ዓቕምና እዚ ኤፌክቲቭ ክኾነ ምግባር ንእሽተይ ዝሒልና ኣለና ኢለ ይኣምን እዚ ዘግበረና ነገር ንከተል ኢለ ይኣምን ንኣይ እንታይ መዋፂና ኢልካ ዘቐመጥካዮ ምናልባት ገለገሊኡ የብለኒ ይኸውን እምበር ሓድነት ህዝቢ ትግራይ እውን ዘጠናኽር ኩሉ ዓቕምና እውን ዘዕስል ኩሉ ዓቕምና ክንጥቀም ዘኽእለና ፀገማትና እውን ይህን ምሂን ተባሂልና ክንፈትሕ ዘኽእለና እቱ ናይ ግዜያዊ መንግስቲ እቲ ናይ መጀመርያ ነገር መንግስትና ነጠናኽር እዩ ነቲ ሓሳብ ክንፈትሖ እንተኮይና መንግስትና ነጠናኽር ፀገሙ ንፍታሓሉ ኣብ ፀገሙ ምፍታሕ ንሓግዞ መንግስትና ነጠናኽር ንሕጋዝ ማለት ኣዮካዮካ ምባል ጥራሕ ኣይኮነን ኣብዚ ትጋገለካ ምባል እውን ማለት እዩ ምንቃፍ እውን ምኩራይ እውን ሓዊስካ መንግስትና ነጠናኽር መፍትሒና መውፅኢና እሱ እዩ ካሊእ መውፅኢ ኣይረአየና ኣብዚ ግን ሓደ ኣገዳሲ ነገር ኮይኑ ዝስምዓኒ እቲ መንግስቲ ንምጥንኻር ህዝቲ መንግስቲ ጠንካራ መንግስቲ ንምፍጣር ዝኽእል መሰረት ኣለና ኣብ ትግራይ ኢለ እየ ዝኣምን ምክንያቱ ህዝቢ ትግራይ ተዛሪቡ እዩ ከምቲ ዝረአናዮ ጠንክሩ ንሕና እውን ንሕግዘኩም ኢና ኢሉና እዩ እዚ ሒዝና እዚ ናይቲ መንእሰይ ናይቲ ምሁር ናይ ለውጢ ድሌት ሒዝና ጥንክር ዝበለ መንግስቲ ንክንፈጥር ትግራውን ብጣዕሚ ምችው እዩ ክፈትሖ እዩ ህዝቢ ትግራይ ክብል ከለኹ ናይ ህዝቢ ትግራይ ኮሌክቲቭ ዓቕሚ ሒዝና ክንፈትሖ ኢና ክብል ከለኹ እዚ እውን ናርኡ ከየ ዛረብ ዘሎ እዚ ንምጥቃም እቲ ሓደ ብወዳድባ ደረጃ ኣመራርሓ ፕሮቫይድ ንክንገብር ምእንታን ስትራቴጂክ ኣመራርሓ እውን ክንወፊ ናይ ኩሉ ሰብ እውን ኮንትሪቢሽን ክህሉ ምእንታን እታ ካውንስል በታ ካቢነ ዝቆማ ዝወሰና መሰረት ቀልጢፍና ንቁማ ኤፌክቲቭ ንግበራ እቲ ሕዚ ብዙሓት ማእኸላት ኣለዉ ዘምስል ግዜያዊ መንግስቲ ኣሎ ጌታቸው ዝመርሖ ውድብ ሓደ ፓርቲ ናይቲ ውድብ ኣሎ ደብረፅዮን ዝመርሖ ካሊእ ውድብ እውን ያው ጌታቸው ዝመርሖ ኣሎ ናይቲ ህወሓት ኣብ ክልተ ምክፋሉ ተቃውምቲ ውድባት ኣለዋ ሰራዊት ኣሎ ናይ ሃይማኖት መራሕቲ ኣለዉ ፓብሊክ ዲፕሎማሲ ዝበሃሉ ሲቪልስ ብቻ ብዙሓት ማእኸላት እዮም ዓቕሞም ክፈላለ ይኽእል ኢንፍሉንሶም ክፈላለ ይኽእል ግን ብዙሓት ማእኸላት እዮም ሕልኽልኽ ዝብሉ ዘለዉ ናብ ሓደ ነምፃዮ ናብ መንግስቲ ማእኸል ገና ናብ መንግስቲ ነምፃዮ ንዚ ክገብር ዝኽእል እቲ ካውንስል እዩ ኣብኡ ነምፃዮ ኣብኡ ኮይና ንምከር እቲ ካሊእ
ካብዚ ዝመጽ ነገር ንሓዘ ዝኸደሉ ነገር ንግበር ናምበር ዋን እዚ እዩ ኢለ እዩ ዝወስድ ካልኣይ እቲ ካቢኔ ነማዕራር እዩ ብኣሰራርሓ እውን በወዳድባ እውን ነቲ ናይ ግዜያዊ መንግስቲ ታስክ ብዝጥዕም መንገዲ እቶም ታስክታት ይፍለጡ እዮም ሰላም ፀጥታን ምክባር ሓደ ዓብዪ ታስክ እዩ ተፈናቐልቲ ህዝብና ምምላስ ግዛኣትና ምምላስ ምስናይ ሰላም ፀጥታን ሓቢሩ ዝረአይ ስራሕ እዩ ናይ ሕውየትን ዳግመ ህንፀትን ኢሜዳ ዝኾነ ሰብኣዊ ሓገዝ ምሃብን ካብ ኩናት ምውፅ ስለ ዘና ካሊእ ዓብዪ ስራሕ እዩ ንቐፀላይ ብህዝቢ ዝምረፅ መንግስቲ ምምዕራይ ናይ ዲሞክራታይዜሽን ዲሰንትራላይዝድ ኣድሚኒስትሬሽን ካሊእ ዓብዪ ስራሕ እዩ እዚኣቶም እዮም እቶም ዓበይቲ ስራሕቲ ስለዚ ኣብዚኣቶም መሰረት ጌርና ካቢኔና ናይ ስራሕ ፕራዮሪቲኡ ብደንብ ኣመዓራር እዩ ንዚ ዝኸውን ክሊር ዝኾነ ናይ ስራሕ መምርሒ ኣሰራርሓ ዕላማ መደብ እውን ኣውፅኢና ምንቅስቃስ ንጀምር እቲ ካቢኔ ህዝቢ ጎደሎታት እውን ኣለዎ እቲ ቅድም ዝነበረ ኦሪንቴሽንን ሕዚ ዲማንድ ዝኾን ዘሎ ኦሪንቴሽንን ናይ ባዕሉ ተኣሽሙ ኣለዎ ብዚ መሰረት ተገበረ ፅንዓት መበገስ ጌርና ተማየጥና ንመዓራር እዮ ካልኣይ ኢምፖርታንት ነገር እዚኦም እዮም እዚኦም ክልቲኦም እቲ እስትራቴጂክ ኣመራርሓ ጠንካራ ክኾን ይገብርዎ እዮም እቲ እስትራቴጂክ ኣመራርሓ ጠንከር ዝበለ ገብርዎ ካውንስል ምቆም ክመፅእ ዝኽእል ሓደጋ እውን ንምቁፅፃር የኽእል እዩ ካብ ዝኾነ ይኹን ዝመፅእ ሓደጋ ከም ህዝቢ መጠን ተወዲብና ድምፅና ሓደ ኮይና ክነስምዕ የኽእለና እዩ ንብዙሕ ሰብ ኣመራርሓ ኮይኑ ንክወፅእ ዘኽእል ልምዲ እውን እናርከበ እዩ ዝኸይድ ንዲሞክራሲ ክንላመድ እዩ ዝገብር ብዙሓት ኣድቫንታጃት ኣለዎ ኣነሱ ናብ መዘርዛር ኣይኣቱን ግን ሓደስ እዩ ካልኣይቲ ካቢነ ንመዓራር እዮ ዝብል እንታይ ሽሙ እዩ ዘለኒ እቲ ኣብ ናይ ፀጥታ ሓይልታት እና ዝለዓል ዘሎ ፅልግልግ ዝብል ነገር ክሊር ምግባር ተጀሚሩ ኣሎ ንሱ ነጠናክሮ ዝብል እንታይ ሽሙ እዩ ዘለኒ ተፈለየ ባዕሉ ዝኽኣለ ካሊእ ኣካል ኣይኮነ ናይ መንግስቲ ማሓወር እዩ ናይ መንግስቲ ማሓወር ኮይኑ በቲ ናይ መንግስቲ ትእዛዝ ናይ ዓዲ ህጊ ብዝፈቅዶ መሰረት ካብ ህጊ ከይወፀ ህጊ መሰረት ገይሩ ብናይ መንግስቲ መምርሕን ትእዛዝን ዝሰርሕ ኣካል ምዃኑ ብግልፂ ክቕመጥን ኣብ ተግባር ክውዕልን ኣለዎ እቲ ፖለቲካዊ ውድብ እውን ከምቲ ዓንትዎ ዝበል ኮነ ኣየ ይምልከተንን ኣብቲ ኣባል ውድብ ስለዘይኮንኩ ነቲ ሓደ ጥራሕ ኣይኮነን ኩሎም እቶም ፖለቲካዊ ውድባት በዘይካ ጠንካራ ፖለቲካዊ ውዳበ ጠንካራ ሕብረተሰብ ምህናፅ ስለዘይከኣል ኣብ ውሽጦም ዘሎ ፀገም ብዝሓፀረ ግዜ ፈቲሖም ጥንክር ኢሎም ንቀፃላይ ኦልተርነቲቭ ኮይኖም ናብ ህዝቢ ትግራይ ክመፁ ሞ ምርጫ ክግበር ከሎ ዝሓሸ መንግስቲ ክህልወና ንስራሕ እዚኣቶም እንተሰሪሕና ምስኡ እቲ ኣብ ትግራይ ዘለውና ሪሶርስ ኣሎ ብፍላይ ኣብ ትሕቲ ኤፈርት ዘለዎ ሪሶርስ ኣሎ ገፊሕ ሪሶርስ እዩ ዘሎ እዚ ሪሶርስ እዚ መልክዕ ብዘለዎ መንገዲ ህዝቢ ትግራይ ከም ዝቆፃፀሮ ጌርካ ይፈልጥ የ መንግስቲ ዘሕለፎ ቅድሚ ኢሉ ዝወሰነ ውሳነ ኣሎ ኣናእሽተይ ክመዓራርዩ ዘለዎም ነገራት ይህልዎ ይኮኑ እዮም ኤፌክቲቭሊ ግን መንግስቲ ማለት ህዝቢ ትግራይ ክቋፀሮ ጌርካ ንዳግመ ህንፀትን ንሕውየትን ከም ዝውዕል ተኡ ዘሎ ዓቕሚ ብምሉእ ክንጥቀመሉ ጌርካ ምምዕርራይ ብጣዕሚ ገዳሺ ይመስለኒ እቱ ዳግመ ህንፀትን ሕውየትን ዳግመ ህንፀትን ካሊእ ዓብዪ ስራሕ ስለዝኾነ ብጣዕሚ ዓብዪ ስራሕ ስለዝኾነ ንዙይ የድልየና ዮም ማሓውራት ጠንካራ ማሓውራት ኣብዚ ጉዳይ እዚ ዘብሉ እሱ ጥራሕ ኣይኮነን ካልኦት እውን ኣለዉ ግን ንሱ እውን ከም ሰንተር ጌርና ከም መበገስ ጌርና ክንጥቀም ተፈቲና ከምቲ ዓንትዎ ዝገለፅክዎ እዚኣቶም ካብ ዓቕምና ወፃኢ ኣይኮኑን ኣነ ዘየልዓልክዎም ተኣኪብና ምምካር ክንጅምር ከለና ካልኦት ጠንካራ ሓሳባት እውን ክመፁ ይኽእሉ እዮም ንሳቶም ውን ሓወስና ጠናኺርና እንተኸይድና ተህዝ ዘሎ ፀገም ካብ ናይ ህዝቢ ትግራይ ኣቕሚ ንላዕሊ ኣይኮነን ክንፈትሖ ንኽእል ኢና እዚኣቶም ግን እናተማኸርና ጫፍ ዝወፀ ነገር እንተልዩና መዓራረና ሓድሽ ሓሳብ እናወስኽና ኣጠንኪርናዮም ክንከደ ኣለና ብኡ ንፈትሖ ኢና ኢለ ይኣምን እዚኦም እዮም ቶም መፍትሒ ኮይኖም ዝረአዩኒ ግርም ክቡር ጀነራል ፃድቃን ገብረትንስአ ምስ ዲደብልዩ ኢንተርናሽናል ዝነበሮም ግዜ ብሽመይን ብሽም ኣድመፅቲ ተመልከቲ ዲደብልዩ ኢንተርናሽናል ካብ ልቢ ከመስግን ፈቱ ዝኸበርኩም ተመልክትና እውን ምሳና ዝነበረኩም ግዜ ካብ ልቢና ንመስግን ምስ ዝተረፉ ትሕዝቶታት ዲደብልዩ ኢንተርናሽናል ሰናይ ግዜ ነ